مريرو ورقن همال سجر نتحفات نكيرو ورلا نقنا ليل أنا نقنا لاقشا كبرت سدران أبنوك كنقنا يتحنكسو ينا جراتك ينا حلبة انقسو وريفير وشرحن أباي كل انقسقسو أباي كل انقسقسو أباي كل انقسقسو قرارة شخري وقداق الوانترو وتقطو قدم نقب وأباي لقال سرف ينا عقلو تحسيرو ينا عقلو بندقوهم بنقر ولو شخصهم بخبر نخبل تسدرو تقتلت لباق نخلت كانو ينا أرسبت قنين ولا وليد الدرب وانت ليخلق وانت للا بلد برقنين ينا أقول النرمتان لا قشتبلتنن لا قشتبلتنن ورا ما رحنا ليتك الوجه سنن من درتنا حسانك خير يرسم خاخن خير يرسم خاخن واسور ذكرها وني واخلالي بلدت فراخاتي مكامي الشحلاني وبريلة فرد أبري وراك الآن أوقوة تمسن ينقنا يكرا شكل وقت شيرا إرنوغ الأكبارا انبتي بلدي نربحر تكستلا ينقنا رد تنقفر الكستلا ينقنا رقنا مساقبي مكرا ينقنا رد سلام تخطاتلت نايز channel كما يتخونو تبوك تكونو ناي ووترو تمنيتنان بحقنانيو لومون كم ووترو أقد دس زبلنا يم زيناتات بدرج عالم بزوبانا كم دمان هاجرنا زملكت حيزنا لكم قريبنا لنا بزوع معبالتاتن أقد دس كايدان سلو زلو دما بكسام مودة تامسايك تصنعو يمعت أناكم نايلومي صفع زخونة حبريتاي كلونا أبزوبانا بزوح من قصقاسات يقبر كم زلون بزوح حيلتات دما موجودنا حيلتاتون حدش أسلالفا ونرلنا قلتي في الزمع بس لزخونة دما العول تنقاقز اليوم بمسوع الكرز قبونيو كم وترو لايك مقبار سبورت مقبار دقف مهاب دما ناي وترو ساوي عدنايو لومي مجمريا بزي أقدا ست حستوك جمري let's go. The online furniture retailer Wayfair announced it would increase its use of generative artificial intelligence and cut 340 tech jobs. And it reflects a troubling increase in businesses and companies opting to cut back human tasks in favor of technology. In its 2025 Future of Jobs report, the World Economic كم نريو زلنا بزعبة تكنولوجي كتال فيديوتات أبزتري لهم artificial intelligence كاب تشاينا دمتو زولو كاب أمريكا دمتو زولو تشات جي بي تي ديب سي كاب زغربا دما مانوس بهالحدش فليز بلا artificial intelligence كاب تشاينا دمتو زولو كلهم زوم تكنولوجيتات أب عودينا يقطبا أبي أستواصعو يقبر اللونا وتهدراوي تقامولا مالو قلا يزبهال جن بقمت على دما كالت أقام كم زولو خام جنزابي رلي زوم تكنولوجيتات زياتو كبابي increasing AI كامبانيتات أبزوان زي بفلاي مزنا عتاف إسرع أسرع حمشن زوتي كبابي نشح لعليش كامبانيتات زتان كفن مزنا عتمالتيو 73% نايزون كامبانيتات artificial intelligence أب بيزنس ناتهم يتقامو خمسة لو يزي نقر إذا حبريتات زي نعاخي ندقنا نقول لخطا كم زخليو سلازا استوعي لكم سميكم نزقبوون شركة قبرولي قبا كم دما effect staff reduction 4% نايتن كامبانيتات دما إذا artificial intelligence يتقامال زلوا سرحتنياتات نخصوقو نخبدلو يقددومن كم نخمرتو يقبرهم كم زلوا من يزنقر سلازي 73% of employers plan to increase AI use مليسهم كابتو زلوهم دما نلعلي قصهم كنتو كاملو مخانهم 41% foresee upcoming human staff reduction 41% كابتن كامبانيتات دما ناي سرحتنياتات مقجال كقبرا مخانن وني نقرالوها أبزي حجة قداس حتى زلو أنت عينة سبيك سقوق زغل أنت عينة مويا زيادة خص الله زغل نعاك نقرأكم إليه امتياز اللغو listen carefully بفلا إدما بكنا نبقى لمريت مرتز خدو زلو نمتاي كسألوهم زغل أفقمت نقطو كتحبروهم تخليهم. Forum surveyed more than 1,000 employers worldwide across 22 different industries, and it found that 73% of companies are planning to accelerate their use of automation this year.
while 41% of companies foresee staff reductions due to skills becoming obsolete. Mark Muro joins us now. He's a senior fellow and policy director at the Metropolitan Policy Program at the Brookings Institution. Thanks for being with us on this. I mean, Brookings also has data to go along with that report. What did you learn about really the amount of workers who could see their jobs impacted by AI? Yeah, بحذر دبالي artificial intelligence ብዙሕ ጽቡቕ ነገር ብዙሕ ኣስተዋጽኦ ይገብር ኣሎ ንብል እንተለና ኤግዛክትሊ እንታይ ኢኹም ትርእዩ ዘለኹም እንታይ ዓይነት ኣሉታዊ ስእሊ ወይ እውን እንታይ ፀገም ክፈጥር ይኽእል ዝብል ንሓደ ኪላት ሓተሎ absolutely. We have more data for people to consider. Overall, our recent forecast, based on data from OpenAI, is sobering, but I would say not necessarily dystopian. We find that about 30% of the workforce could see at least half of their work tasks impacted. That doesn't mean ሕጂ ካብቲ ድሩሪ ናዮ ዘለና ከም በዓል ቻት ጂፒቲ ካልኦት artificial intelligence ንሪኦም ዘለና ኣብ ዝተፈላለየ ዓውድዮም ዝጥቀሙ ዘለዉ ስለዚ ሓደ ካብቲ ዝረአ ዘሎ ዝብልዎ ዘሎ ብፍላይ እዚ generative AI ዝበሃል ፅልዋ ክገብሮ ዝኽእል 30% of workforce could see 50% of their work tasks affected ዳርጋ 30% ካብቶም ሰራሕተኛታት ኣብቲ መፅናዕቲ ዝተሳተፉ 50% ናይቲ ስራሕ ንሶም ሰርሕዎ ዘለዉ artificial intelligence ብገለ መልክዕ ክሰርሖ ከም ዝኽእል ይርድኦም ኣሎ 85% of the workforce could see 10% of their workforce affected ከባቢ 85% ናይቶም ሰራሕተኛታት ድማ እንተወሓደ 10% ናይ ስርሖም AI ክሰርሖ ከም ዝኽእል እዮም ዝነግሩ ዘለዉ ስለዚ ካምፓኒታት ስራሕ ናይ ሰራሕተኛታት ኣውፅአን ብartificial intelligence ክትኩ ከም ዝኽእሉ እዩ ዝንገር ዘሎ እዚ ድማ ኩሉ ሰብ ኣሰብ ኢሉ ክርዮ ዘሎ እዩ ብዙሕ ግዜ ኣብ ዝሓለፈ እንታይ ኢና ንብል ነርና ናይ ጉልበት ስራሕ ወይ እውን ማኑዋል ስራሕ ዝኾነ ብዙሕ ትምህርቲ ዘይወሰደ ሰብ ካብ ስራሕ ብሮቦታት ገለ መለክእ ይኽእል ነይሩ ንብል ነርና ምሽ guess what ብግምጣል እዩ ኮይኑ ዝተማሃሩ ሰባት እዮም ቀንዲ ዝሰዩ ዘለዉ በዛ artificial intelligence ናይ ፋይናንስ ድዩ ናይ IT ትምህርቲ ዘለዎም ገለ ነቲ ትምህርቲ እቲ ዝያዳ artificial intelligence ይሰርሕ ዘሎ ፕሮግራሚንግ ንኣብነት ፕሮግራሚንግ ሓደ ጽቡቕ ትምህርቲ ምዃኑ ዝንገር ነይሩ ዝበለፀ ደሞዝ ዘለዎ ዝበሃል ነይሩ but artificial intelligence ሓደ ካብቲ ዝለዓለ ኮምፒተንስ ናቱ ካብ ኖርማል ሰብ ፕሮግራም ክገብሮ ዝኽእል ናይ ፕሮግራሚንግ ስኪል ዝበርትዐን ዝበለፀን ዝሓየለን ዌብሳይታት ምህናፅ ካልእ ክገብር ይኽእል እዩ ጥራይ ሓደ ሰብ ፕሮምፕት ክቦ ዝኽእል ክህልዎ ስለዚ ሓደ 10 ሰባት ፕሮግራም ክገብርዎ ወይ 100 ሰባት ክገብርዎ ዝኽእሉ ዝነበሩ artificial intelligence 10 ሰባት ነቲ ሓበሬታ ጥራይ ተሂቦሞ ነቲ ሶፍትዌር ባዕሉ ክገብሮ ከም ዝኽእል ስለዚ ብዙሓት ትምህርቲ ዘለዎም ዓበይቲ ትምህርቲ ዝወሰዱ ሰባት እንኮላይ ክፅለዉ ከም ዝኽእሉ ቀንዲ ኸማን ክፅለዉ ናይ ጉልበት ስራሕ እዩ ክሳብ ሕጂ ሙሉእ ብሙሉእ እቲ ቴክኖሎጂ ክሰርሑ ዘይከኣለ እዮም ዝብሉ ዘለዉ ኦፍኮርስ ሮቦታት ከም ሕሱም ይቕልጥፉ ከም ዘለዉ ብኡ ንርኢ ኣለና ግን ስቲል ኣብቲ ናይ ኦፊስ ስራሕ ቀንዲ ፅልዋ ዘጋጥም ዘሎ እዮም ዝብሉ ንእሽተይ ክንሰምዕ ሽዑ almost every part of the economy will see some kind of impact. 85% of all workers could see at least 10% of their tasks impacted, which means that a lot of work could shift. A lot of people are going to see differences that are capable assistance on. Hold on to your chair. Hold on to your chair. I'm holding. What time? The whole variety, but we can call it for everybody in a office environment in America. We're talking about IT programming, office and administrative jobs, HR, all those internal business services within your workplace, business and financial operations, sales and marketing. These are huge, important parts of the middle class economy in America. So እንታይና ንሰምዕ ዘለና ቀንዲ እዚ ቴክኖሎጂ ንመን ክጸልዩ ናይ ኦፊስ ሰራሕተኛታት ኣብ ዝተፈላለየ ማርኬቲንግ ክኸውን ይኽእል ሂማን ሪሶርስ HR ዝሰርሑ ዘለዉ ክኾኑ ይኽእሉ ፋይናንስ ኣካውንቲንግ ዝሰርሑ ዘለዉ ክኾኑ ይኽእሉ ኣሲስተንት ናይ ዝተፈላለየ ኣድሚኒስትሬቲቭ ኣሲስተንትስ ክኾኑ ይኽእሉ ሚድል ኢንካም ህዝቢ ኣብ ኦፊሳት ብብዝሒ ዝሰርሑ ዘለዉ ሰራሕተኛታት በዚ ብፍላይ ድማ እዚ ጀነሬቲቭ AI ዝብልዎ ዘሎ ጀነራል ሓበሬታ ዝተዋሃበ ስራሕ ጥራይ ዘይኮነስ ዓበይቲ ስራሕ ጠቓሊሉ ክሰርሕ በዚ ሕጂ ዝምዕብሎ ዘሎ እንተቐፂሉ ምክንያቱ ካብቲ ዘሎ ሓበሬታታት እናተምሃረ ይኸይድ ስለ ዘሎ artificial intelligence እናተምሃረ እዩ ዝኸይድ እናተምሃረ ክኸይድ ከሎ ሞር ስራሕ እናሰርሐ ክኸይድ እዩ ንሱ ድማ ዝዓብየ ፅልዋ ክገብር ከም ዝኽእል መገንዛብ የድልይ ስለዚ ኣገይን ክንምንታይ ትምህርቲ ወሲድካ ኣለኻ ወይ ካበና ዩኒቨርሲቲ ሓንቲ ዲግሪ ወሲድካ ነርካ start to learn ነዚ artificial intelligence ነዚ ቴክኖሎጂ ክትመሃሮ ክትክእል ኣለካ ምክንያቱ ንኩሉ ሰብ ኣይኮነን ስራሕ ዝዓፁ ዘሎ ስራሕ እውን ይፈጥር ኣሎ እዩ ሓንቲ ቪድዮ ክበክሜ ባጌረ ክሰርሕ ይዓፁ ጥራይ ዘይኮነ ስራሕ እውን ይፈጥር ከም ዘሎ ምግንዛብ የድልይ AI technology could take our jobs, new research shows. It's creating new roles across multiple industries. Businesses nationwide are already embracing the innovation to improve efficiency. Inside these
حجي انتاينا نرزلنا سرح كاي وستر عليه كنا سرح كاي فترة ليو دحري تصبق تماهير كايو مس تكنولوجي حدش خيز ولا اداب تقبر تجميركا نابنت كم تري وز لهم اب ديزاينينج اركتكتشر دي كالو ديزاينز نبرو ارتفيشال انتليجنس ابا حاجه زيقبر لهم كم زلون ويون غزا كيت كاكتريوز غباكا نابنت اب ريل استيت مالتيو غزا نختريوز غباكا بزي ابو خلخا اب كورسها كوفيلكا خلخا نابت بوتا نازوركا كم تريو كغبرو خا يقولوا سلازي ات تكنولوجي سرح تراي كون زوس زلو بزح حدش سرحات يفطر كم زلو ونيم زنغرو بفلا يبزي حدش عيوتات دي وص زلو تابلين كدين مصنعات زمصوا حنت نيرا سلازي كبابي كابز حجي زلو سرح ندلي زلنا زئلا كليو حدش سرح زبلوم زلو دما قال ابزلو خم نابنت اي انجينير اي انجينيرز بالنتايو نتي ارتفيشال انتليجنس تقبلوا حبريتا نسخاتبو بتخكل كبو زخل لك كم فابريكا نكسر حساب زدليا كم دما نتا اي اي ناي بحق صبغ زخونه كوماند كبو زخل سب اي انجينير بحال لذي اي ترى هاي سكول تمهرايز نبره نت اي كم مهارون دحرقيلو بزح بوك صرح يخلي كمو سستينابيليتي مانجر مستزل عود مخات ديتا اناليست كمون فول ستاك انجينير سوشيال ميديا مانجر اليوم قدم زي نبر سرحات حجد متصلويم سلازي اجين اب حدا فيكس زخونه مايند سيت يكون اوبن مايند سيت جروينج مايند سيت كنحس كنكلالنا ان قصلنا مس تكنولوجي كنعبخ كنكلالنا كل غزي نتي ابد غزول حبرتسبنا كم كلنا بوشت زلو كسمع انت غيلو انت عينت مدلاو كغبر كم زلو نك حبري لا زغبريه كابتن اعطي زينا قرب وص زبلنا معدا وي ون حجازي لي زغبرو بليز ناتكم ريتابو صبغ دي ويس نابت زينا متقار عايش ناتكم ريتو كسمع دلا انا نغرا منقدنا اقداس تعزبتات كنوسدون اقداسي هجي كابز وصينا اقداس سقمتي اب امريكا نكيدنا مجمريا بامريكا نجمر. Thank you, Mr. President. Greenland. What is your vision for the potential annexation of Greenland and getting them potentially to... Well, I think it'll happen, and I'm just thinking, I didn't give it much thought before, but I'm sitting with a man that could be very instrumental. You know, Mark, we need that for international security, not just security, international. We have a lot of our favorite players, you know, cruising around the coast, and we have to be careful. And we'll be talking to you, and it's a very appropriate, really a very appropriate question. The issue behind North, so the Arctic, so what you did. So when it comes to Greenland, yes or not joining the... እዚ ትሪእዎ ዘለኹም ናይ ኔቶ ሰክረታሪ ጀነራል ዘሎ እዩ ማርክ ሩተ በሃል ምስ ዘሎ ድማ ዶናልድ ትራምፕ ፕሬዚደንት ናይ አሜሪካ ማለት እዩ ኣብ ዋይት ሃውስ ኣብ ዝነበረ ርክብ ናይ ኔቶ ማለት ነቲ ኪዳን ናይቲ ኔቶ ሓላፍናት እዩ ስለዚ ኣገዳሲ ሓላፊ እዩ ዶናልድ ትራምፕ እንታይ ተሓቲቱ ኣሎ ግሪንላንድ ክንወስዳ ኢና ትብል ኣለኻ ግሪንላንድ ኣካል ናይ ዴንማርክ ምዃኑ ዴንማርክ ድማ ኣካል ናይ ኔቶ እዩ ስለዚ ክልተ ናይ ኔቶ ሃገራት ኣሜሪካ ከምኡ ድማ ዴንማርክ አሜሪካ ነቲ ግዝአት ናይ ዴንማርክ ንዝነበረ ግሪንላንድ ክወስደየ ይብል ኣሎ እጂ ከመይ እንተገበርካ ሓይሽ ምስ በሎ እዚ ናይ ኔቶ ሲ እንታይ ክብል ነይሩ እዚ ጌጋይ ክብሎ ነይሩዎ ከመይ ጌርካ ካብ ካልእ ግዝአት ናይ ካልእ ሃገር ትምንጥል ቻርተር ናይ ዩናይትድ ኔሽንስ ናይ ሕቡራት መንግስታት ናይ ኩሉ እንታይ ዝብል እቲ ናጽነትን ግዝአታዊ ደውብን ኣገደስቲ መትከላት ናይቲ ዓለም ለኻዊ ሕጊ ምዃኑ እዩ ስለዚ ዶናልድ ትራምፕ ናይ ካልእ ግዝአት ብሓይሊ ክምንዝዕ ይዛረበሉ ኣብ ዘሎ እንታይ ይብሎ ኣሎ ንሱ ምስቶም ዝምልከቶም ክትዛረበሉ ትኽእል ኢኻ ዝኾነ ፊድባክ ክባ ኣይከኣለን እንታይ ዘርእየና ዝኻ ፍርሂ ኣብ ልዕሊ ዶናልድ ትራምፕ ዘለዎም ካልኣይ መራሒ እውን ከረአየኩም እየ ኣብ ልዕሊ ኤሮፓ ዶናልድ ትራምፕ ኮምፕሊት ዲስሪስፔክት እዩ ዘለዎ ዓብ ዲስሪስፔክት ከም ዘለዎ እዚ ዘረባ እዚ ኣብ መጋበያ ንኔቶ እንታይ ይብሎ ኣሎ ብቻይና ይመፁና ኣሎ ብኔብካ ራሻ ይመፁና ስለ ዘለዎ ክንጥንቀቕ ክንክል ኣለና ከምኡ እናተዛረበኻ ንካናዳ ከመይ ዲስሪስፔክት ይገብራ ኣብዚ ይገርመካ እዩ ስለዚ ኣሜሪካ ኣብ ትሕቲ ዶናልድ ትራምፕ ናይ ብሓቂ ንቻይናን ራሻን ንኸተገልግል ኢላ ዘላያ ክትከውን ትኽእል ስለምንታይ ንኣሜሪካ ምስ ኤሮጳ ኮይና ንቻይና ከተነፅላ ትፍትን ዝነበረት ኩሉ እቲ ፖሊሲ ይቕየር ኣሎ ፅኒሕ ለከረየኩም ኣብ ኣፍሪካ ከመይ ገይሩ ይቀያየር ከም ዘሎ እቲ ፖሊሲ ክንርኢና ንስምዕዎ ሕጂ እንታይ ይበሃሉ US, I would leave that outside for me this discussion because I don't want to drag NATO in that. But when it comes to the high north and the Arctic, you are totally right. The Chinese are using these routes. We know that the Russians are rearming. We know we have a lack of icebreakers. So the fact that the outside Russia, there are 7 Arctic countries working together on this under US leadership is very important to ensure that that's real. ስለዚ ኣክንድነቲ ናይ ካልእ ሃገር ንምምንዛዕ ዝትምቶ ዘሎ እሱ ድሓን ምስ ኤሮጳ ተዘራረበሉ ብዛዕባ እቲ ወታደራዊ ስትራቴጂካዊ ኣገዳስነት ትብሎ ዘለካ ግን ወ ንቻይናን ራሻ ንምቕርቃር እቲ ቦታቲ ምንቅስቃስ ከም ዘድልየና
እናበለ ይዛረብ ኣሎ እዚ ድማ ብብዙሓት ኤውሮጳውያን ናይ ብሓቂ ዘገርም ኢሎም ዶናልድ ትራምፕ ዝዛረቦ ክሰሚዕኹም ሕጂ እንታይ ይብል ኣብዚ A plebiscite where the people of Greenland would be in a position to decide if they want to become part of the United States. Yeah, it was a good election for us, as you know. It was not a referendum, it wouldn't be called that. It was an individual election, but the person that did the best is a very good person as far as we're concerned. And so we'll be talking about it, and it's very important. Mark mentioned the word icebreaker, so we've ordered. So ኣብቲ ግሪንላንድ ምርጫ ተኻይዱ ነይሩ ናጽነቶም ንክረኽቡ ካብ ዴንማርክ እውን ከም ዝደልዩ ዘለዎም ህዝቢ እዮም ዝንገሩ ስለዚ ናጽነቶም ካብ ዴንማርክ እንተረኺቦም ኣሜሪካ ኢዳ ክትእትያ ፈትዮም ድዮም ወላ ማኒፕሌት ገይሮም ድዮም ወላ ፀቕጢ ገይሮም ድዮም ኣካል ናይ ኣሜሪካ ከም ዝኾኑ ደሴት ክገብርዎ እዮም እንተዘየለ ድማ ገለ ዓይነት ዲል ምስ ኣሜሪካ ከም ዝገብር ክገብርዎ እዮም ስለዚ ኣሜሪካ ኣግሬሲቭ እያ ዘላ ብዘበነ ዶናልድ ትራምፕ ንካናዳ ከመይ ክብል ይጅረዩ እቲ ኣርእስቲ ምስ ካናዳ ዘይተሓሓዝ ከሎ ስምዖ We're in the process of ordering 48 icebreakers. And Canada wants to know if they could use them. I said, well, you know, you got to pay for them. Think of it, Canada. We pay for their military. You know, Canada pays very little for their military because they think we're going to protect them. But even with the icebreakers, so we're going to order 48. And Canada wants to be part of the deal. I say, you got to get your own icebreakers. Then if you're a state, you can be part of the deal. But if you're a separate country, you got to get your own icebreakers. Russia, as you know, has about 40 of them. And we have one big icebreaker. ሕጂ ኣይስ ብሬከርስ ዝበሃላ መራኽብ ኮይነን ነቲ ኣብ ኣርክቲክ ዘሎ ኣይስ እናሰበራ መሬት ክገብራ ዝኽእላ ማዕድናት ንምድላው ድማ ዝሕግዝ እዩ ዝዓበየ ኣርክቲክ ፓወር ዝበሃል ራሻ ስለ ዝኾነ ከባቢ 40 ዝኸውን ኣለዎም ሕጂ ንሕና ድማ 48 ኦርደር ጌርና ኣለና ኣብቲ ዓውዲ ውድድር እቲ ክገጥሙ ምዃኖም እዩ ዝንገር ዘሎ ስለዚ ንግሪንላንድ ግድን ክወስዳ ኣለና ካናዳ ድማ ነቲ ናትኩም ኣይስ ብሬከርስ ክንጥቀመሎም ደኢሎም ኖ ዕጭ ኣይንህበኩም ቀደም ሕራዮም ዝብሎም ነይሮም ሕጂ ግን ኖ ካናዳ መበል 51 ስቴት ክትኮኑ ድሕሪ ኮይንኩም ሕራይ እንተዘየለ ግን ከምኡ ዝበሃል የለን ኪድናትኩም ግዙ ካናዳስ ከበይ ገይሩ ይከዳቕማ ኢሉ ሓቲኹ ዘሎ ሰብኣይ እዚ ይገርመኒ መጠን ካናዳ ከም ፑሽ ዝገበረ ዘረባ ዝጥቀመሉ ዘሎ ኣብ ልዕሊ ግሪንላንድ ዝጥቀመሉ ዘሎ መመሊሱ ነቶም ፈተውትናቱ እዩ ዝህድም ዘሎ እቲ ዝበለፀ ንዓለምና ድማ እዚኣ ዶናልድ ትራምፕ ዝገብራ ዘሎ እዩ ንካናዳ ከሳቅያ ወይ እውን ከምኡ ገይሩ ክሓርማ ደስ ስለ ዝበለኒ ይኮነን It's good among Canada and Americans in a very كبتخ خلاله among European Americans in a very كبتخ خلاله إزاي نعلمنا سلام كبز خليه وهنياتو على كندا أوروبا تقولتنا أمريكا قينهم بزحزبن بزحكوا طبعا سلزخون الجدع مقبار أسقى مقبار جماعة مفتار وتر حدا تسلفتيهم نيرو سلازي نتك أدم أمريكا تقولتهم زجبروا زنبروا أب نفسهم كورت كلكري ولا محدا أمونهم زل باسي كلتا دندنتي ወይ ክልተ ቡሊ ዝኾኑ ክበኣሱ ከለው ጽቡቕ እዩ እንቶም ብሓደ ተሓባቢሮም ዘሳቂዎም ዝነበሩ ህዝቢ ዕረፍቲ ክረኽቡ ይኽእሉ ማለት እዩ ስለዚ ኣሜሪካ በይና ክትእግዳካ ክትሃርመካ ከላ ሕማቕ ክኸውን ይኽእል እዩ ግን ደሓን እዩ ክትሓልፎ ትኽእል ኢኻ ኣሜሪካ ኤውሮፓ ካናዳ ኤቭሪዋን ብሓደ ኮይኖም ክእግዱካ ከለውን ከቢድ እዩ ከቢድ ምዃኑ ድማ ምንጋር ዘድልየኩም ኣይኮነን ኤርትራውያን ስለ ዝኾንኩም ኤርትራውያን ስለ ዝኾንና ጽቡቕ ጌርና ንፈልጦ ኢና ተኻንዛ ማለት እዩ ሕጂ ኣሜሪካ ከምዚ እናበለት ከላ እዚ ዶናልድ ትራምፕ ብግልፂ ኣብቲ ናይ ኩናት ናይ ኣርክቲክ ከኣቱ እናበለ ከሎ ካልእ መራሒ ኤውሮጳ ንኩሎም ኤውሮጳ ኢኻ ዝብለኩም ዘለኹ ንሓደ ኤውሮጳዊ ወይ ገለ ጥራይ ከይመስለኩም ፅንሄ ኢለ ካልእ ኤውሮጳዊ እውን እንታይ ከም ዘጋጥሞ ክነግረኩም እየ መጀመርያ ግን ኣብዚኣ ስምዑ እስኪ ኤውሮጳውያን ከንታይ ይብሉ ኣለዉ ብወታደራዊ ዓይኒ ክርእይዎ ከለዉ The shift in U.S. security policy not only has allies in Europe scrambling to increase their defense spending, it also raises uncomfortable questions about their dependency on American weapons already in their arsenal. One example is the F-35 fighter jet made by American aerospace giant Lockheed Martin. Several prominent voices linked to the defense establishment in Europe have suggested the U.S. has built so-called kill switches into the aircraft, which would allow Washington to remotely deactivate or limit the combat functions of the F-35s sold to foreign allies. Now, 13 European countries have placed orders for the F-35. The shift እንታይ ንሰማዕ ኣለና እዚ ትሪእዎ ዘለኹም ነፈርቲ ኩናት ናይ ኣሜሪካ እቲ the latest ወይ እውን ተዝሓየለ ነፈርቲ ኩናት ናይ ኣሜሪካ ዝበሃል F-35 ዝበሃል ፕሮግራም እዩ F-35 ነፈርቲ ተን ዝሓየላ ዝበሃላ እየን ብናይ ኣሜሪካ ኣመና ክቡራት ልዕሊ 100 ሚልዮን ዝበፅሕ ዋጎም ምስ ሜንቴናንስ ናቱ ድማ ኣመና ክቡር እዩ ካብዚ ከባቢ 13 ሃገራት ኤውሮጳ ኦርደር ገይረን ከም ዘለዋ እዩ ዝንገር ቢልዮናት ገንዘብ ኣውፅአን ማለት እዩ እቲ ፀገም ግን እንታይ ኣጋጢሙለስከ ኣብዘን ነፈርቲ እዚኣተን ኪል ስዊች ዝበሃል ከም ዘለወን ይዝረብ ኣሎ እንታይ ማለት እዩ ኪል ስዊች ዝበሃል ከ ንምፍላጡ ዝኣክል ማለት እዩ ኪል ስዊች ማለት ኣሜሪካ መሓዛኣ ኮይንካ ምስ ኣሜሪካ ኮይንካ ክትጥቀመሉ ከለካ ፋይን ኣንጻር ኣሜሪካ ወይ እውን ኣሜሪካ ኣብ ዘይትደልዩ ዕላማ ክትጥቀመላ እንድሕር ኮይንካ ግን
ዕላማ ከምዘይ ትገብር ክትገብራ ትኽእል ወይ እውን ጠቕላላ ጠጠው ከም ዝብላ ወላ ሓንቲ ጥቕሚ ከምዘይ ብለን ጌራ ጠጠው ከተብለን ከም ትኽእል ዝንገር ዘሎ ስለዚ እተን ነፈርቲ ኣሜሪካ ስዊች ኣለዋ ንዑ ጠጠው ከተብለሉ ትኽእል ዝብል ዘረባ ይዘውር ኣሎ ኣብ መንጎ ኤውሮፓን ኣሜሪካን ዝፍጠር ዘሎ ጋፕ ኣብ ግምት ብምእታው ቢልዮናት ገንዘብ ከፊልካ ነዘ ነፈርቲ ገዚኻ ምናልባት ሓደ ነገር ወታደራዊ ስጉምቲ ክትወስድ ደሊኻ ኣሜሪካ ግን ዘይትደልዮ እንተኮይና ንኸይትጥቀመሉ ክትዓፅወካ ትኽእል እያ ኣበይ ንሪኦማ F-16 ዝበሃላ ነፈርቲ ኩናት ናይ ዩክሬን ኣብ ናይ ኣሜሪካ ንዩክሬን ዝሃብወን ኣብ ዩክሬን ክጥቀሙለን ኣብ ዝለንቀነ ንራሻ ኣብ ኩናት ኣጊዶምሎ ዝነበሩ ነተን ነፈርቲ ንኸይንቀሳቐስዎን ክዓፅዎን ከም ዝኽእሉ ተነጊሩ ነይሩ ንኩሎም ሃገራት ኤውሮፓ ድማ ዓብ ራዕዲ ፈጢሩሎም ምክንያቱ ኣለና ዝብልዎ ኣፅዋር ኣንጻር ራሻ ኣንጻር ፑቲን ኣለና ዝብልዎ ናይ ኣሜሪካ ኣፅዋር እዩ ዘሎ እዚ ኣሜሪካ እንተዘይደልያቶ ነቲ ኩነታት ክኸውን ኣይክእልን እንዲሁ ከጋጥም ኣይክእልን እዩ ምናልባት ኣሜሪካን ኤውሮፓ ንውግእ እንተራትየን ብናይ ኣሜሪካ ኣፅዋር ጌርካ ንኣሜሪካ ክትሃርማ ኣይትኽእል ኢኻ ምክንያቱ ጠጠው ከብልዎ ይኽእሉ እዮም እቲ ነፈርቲ ስለዚ ኤውሮፓውያን መሊሱ ራዕዲ ይትይሎም ኣለዉ ኣብ ልዕሊኡ ድማ ነዘን ነፈርቲ እዚአን ኦርደር እዮም ገይሮመን ዘሎ እምበር ገዚኦመን የለውን ስለዚ ወይ ዝኾነ ይኹን ከም ዓይነት ኮንትሮል ከም ዘይህልዎ ክግበር ኣሎ ተዘየለ ድማ እቲ ኦርደር ካንስል ክንገብሮ ኢና ዝብል ብፍላይ ቦገን ጀርመን ብዓብዩ ዝድፈኣሉ ዘሎ ነጥቢ ኮይኑ ተረኺቡ ኣሎ ኢማጂን ኣፅዋር ገዚኻ ክትዋጋእ ምስ ዘለኻ ከምዘይ ሰርሓ እንተገይሮም እንታይ ትገብር this is the worst thing that can happen to anybody ዝኾነ ኣብ ዓውደ ኩናት ምስ ኣጋጠመ ፀላኢኻ ነቲ ኣፅዋርካ ከምዘይ እንቀሳቐስ ተገይርዎ ካብኡ ዝኸፍእ ነገር ከጋጥመካ ኣይክእልን ስለዚ ኣፅዋር ክትገዝእ ከለኻ ኣውቶኖም ለካ የብልካ ንስኻ ናብቲ ንስኻ ትደልዮ መዓላ ድዮም ክትጥቀመሉ ትኽእል ወይስ ንሳቶም ዘይደልይዎ ነገር ክትገብር ትኮይንካ ጠጠው ከብለዎን እዮም እቶም ነፈርቲ ኤውሮፓውያን ሓደ ዓብይ ሪያሊቲ ቼክ ኣጋጢሞም ኣሎ ነዚ ጉዳይ እዚ ድማ ብኸመይ ክሪእዎዮም ብኸመይ ክፈትሕዎዮም ምስ ግዜ እናማዕበለ ዝኸይድ እዩ የግዳስ ዋላ እቲ ኪል ስዊች እንተዘይብሉ መቆፃፀሪ ከም ዘለዎ ኣሜሪካ ግን ዝእመን ጉዳይ ኮይኑ ኣሎ ስለዚ እዘን ትሪእዎን ዘሎም ሃገራት ኤውሮፓ ድማ ካብኡ ኦርደር ገይረን ዘለወን ጥልያን ንርኢ ኣለና ትርኪ ይመስለኒ ጥልያን ንርኢ ኣለና ዩክሬን no I don't think so ሩሜንያ ይመስለኒ ትገጅፍ ጀርመን ብዓብዩ ፖላንድ ከምኡ ዩኬ ከምኡ ስዊድን ፊንላንድ ኖርዌይን ፊንላንድ ይመስለኒ ካልእ እቲ ኔደርላንድስ ዝበሃል ቤልጅየም እዚኦም ኩሎም ኦርደር ገይሮም ዘለዎ እዮም ስዊትዘርላንድ ብዓብዩ ስዊትዘርላንድ እውን ኦርደር ገይሩሎ ማለት እዩ ስለዚ ብዙሓት ሃገራት ኦርደር ገይረን ከም ዘለዋ ነዚ ኣፅዋር እዮም ዝነግሩ ዘለዉ ኣብ መወዳእታ ግሪክ እውን መስለኒ እዚ ኩሉ ገንዘብ ናብ ኣሜሪካ ክኸይድ ማለት እዩ ቢልዮንስን ቢልዮንስ ናብቲ ካምፓኒታት ናይ ኣሜሪካ ክኸይድ ምዃኑ እዩ ዝንገር ዘሎ ንእሽተይ ሓበሬታ ጥራይ ክበኩም እየ ሕጂ ድሕሪኡ እቲ ዝወሃብ ዘሎ ኣፅዋር ክሳዕ ክንደይ ኣገዳስነት ክህልዎ ይኽእል እስከዚያ ንስማያ Current orders are delivered. More than 570 F-35s will be stationed in Europe, making them a key component of the continent's. So Europe ክሳብ 570 ልዕሊ 570 F-35 ነፈርቲ ክትገዝእ ምዃና እዩ ዝንገር ዘሎ ዓብይ ኣርሰናል ክኸውን እዚ air defenses. Justin Bronk is a senior research fellow for air power and military technology at the Royal United Services Institute in London. Justin, welcome to the day. Now, a kill switch to remotely disable a fighter jet. That sounds like a nightmare for operational sovereignty. Does it exist? For the F-35, there's no explicit kill switch, so it's not that something that can just be turned off and stopped from flying on any given day. That, apart from anything else, would be an enormous vulnerability in the software of an aircraft that then, if any adversary were to discover it, would compromise it in combat, even without any sort of malfeasance from the US. But certainly. እንታይ ዝብል ዘሎ ብቐጥታ ሓንቲ ስዊች ህርም ኣቢሎም ነቲ ኩሉ ጠጠው ከብልሉ ዝኽእሉ ከምዘየለ ዝንገር ስለዚ ካብ ሪሞት ተቆፃፂሮም ጠጠው ከብልዎ ዝኽእሉ ስዊች ኣለዋ ኣይበሃልን እዩ ግን ካላታ ሶፍትዌር ኣፕዴት ዝበሃል ኣሎ ኩሉ እቲ ሶፍትዌር ኣፕዴት ዝበሃል ድማ ኣሜሪካ እያ ትቆፃፀሮ ስለዚ እቲ ሶፍትዌር ኣፕዴት እንድሕር ኣሜሪካ ትቆፃፀሮ ኮይና እንድሕር ዘይደልያ ነቲ ሶፍትዌር ጠጠው ከተብሎ ትኽእል እያ ስለዚ ብኡ መንገዲ ድማ እቲ ነፋሪት ፋንክሽናሊቲ ናቱ ይጎድል ወይ እውን ጠጠው ክብል ይኽእል ማለት እዩ ሓንቲ ብዚኣ እንታይ ይብል እስራኤል ዝበሃል ሃገር ነዚ F-35 ብዙሕ ግዜ ዝጥቀመሉ ዘሎ እዩ እንታይ ግን ገይሮም እስራኤል ኩሉ እቲ ሶፍትዌር ኣብ ድበይ ሶፍትዌር ናቶም ከም ዝኸውን ገይሮሞ እስራኤል ኩሉ ግዜ ንኣሜሪካ ቤላ ገይሩ ብገረሩ ዝሓዞ እዩ እንድሕር ኢልና ካብዚ ተበጊስና ኢና ነዚ F-35 ነፋሪት ክገዝእ ከሎ ኩሉ እቲ ሶፍትዌር ድማ እስራኤል ባዕላ ከም ትቆፃፀሮ ገይርዎም ስለዚ ሙሉእ ቁፅፅር ናይተን ነፈርቲ ናይቲ ኣፅዋር ናይ ኣሜሪካ ንእስራኤል ክመፅእ ከሎ
ሙሉእ ብሙሉእ ተቆፃፃርነት ከም ዘለዎ ገይሩ እዩ ዝወስድ እቲ እስራኤል ዝበሃል ቨሪ ስማርት ዝኾነ ኣካይዳ ዘለዎን ኣሜሪካ ድማ ብጎሮሮኣ ክሕዛ ዝኽእል መንግስቲ እንተሎ እስራኤል እዩ ስለዚ ከምዚ ናይ እስራኤል እንተደይ ኮይኑ ትርጉም የብሉን ንምግዝኡ ዝብል ዘረባ ድማ ይመጽ ኣሎ ባይ ዘ ወይ እዘን ነፈርቲ እዚአን ኩሉ ግዜ ንመፈክር ምስ ተጠቀሙለን እዮም ኣብ ተግባር ከመየን እስከ እንታይ ዓይነት ውፅኢት ኣለዎን ኣብ ተግባር ክነገረኩም እየ ኣብ ዩክሬን መራሕና ዩክሬን ተዛሪብሎ ብዛዕባ ዝስምዑ this is very important information Received US-made F-16 fighter jets last August. It saw it as a potential game changer in the Russia-Ukraine war. But it seems reality has set in. We say that because Ukrainian officials now acknowledge that these jets are no match for Russia's more advanced Su-35s. And alone, it cannot tip the balance in Ukraine. So, እዚን F-16 ዝበሃላ ነፈርቲ ገለ ካብተን ነዊሕ ኣሜሪካ ተጠቀመትለን ብሉፃት ነፈርቲ ኩናት ዝበሃላ እየን ብዙሓት ሃገራት ኣፍሪካ ብዙሓት ሃገራት ዓረብ ወይ ገለ እውን ከምዚ ኣፅዋር ዘለወን እንተኾነ እዘን ነፈርቲ እዚአን ኦቨርስቴትድ እየን በቃ ነቲ ዓውደ ኩናት ክቕይራ ከም ዝኽእላ ኮይኑ ዝዝረብ ነይሩ ዩክሬን ነተን ነፈርቲ ምስ ረኣይወን ግን ምስ Su-35 ወይ ከዓ ናይ ራሻ መወዳድርተን ዝኾነ ማለት እዩ Su-35 ክወዳደራ ከለዋሲ ንውድድር ዝበቅዓ ከም ዘይኮነ እዩ ዝንገር ዘሎ ናይ ራሻ ልዑል ፀብለልትነት ከም ዘለወን ብዋጋ ካብአን ይሓስራ ግን ልዑል ፀብለልትነት ከም ዘለወን ኣብ ኣየር ምክንያቱ እቲ Su-35 ዝበሃል ዘሎ ናይ ራሻ ዝበለፀ ማኒቨር ናይ ምግባር ራዳር ናይ ምሽካዕ ከምኡውን ኣብ ኣየር ከሎ ብዙሕ ዕላማታት ንምትግባር ዓቕሚ ከም ዘለወን F-35 ክገብሮ ዘይክእል ማለት እዩ ስለዚ ኩነታት ኩሉ እናተጋህደ ይመፅእ ዘሎ ታንክታት ናይ ኣሜሪካ بمليونات الشيطة زنبرة أبراهام سبحانه زنبرة فلويات إنجلين تبايلن أبي يوكرين مساتواجن وتصيد كم زي بلن تراين قالين كهدما كوسوان تراين قالين ما كم تزدله وتصيد هم سان تبايلن الجريمات النفرت كوينات ونريانا لنا مستن مولادرتنا رشاك ودا درخلوا ساكن دو بقعد كم زي كوناتي S-35 زبحال زنبرة مولادرتنا رشا Su-57 زبحال سلزي 5th generation سلزغنة رشا دما 5th generation اللوا أبعال China رشا خيداون أبعال China إيران هند خيداون مريض جبرت نفاريتها سلزي واقع كابن أمريكا صبي غزت تحت وتي تعاونتنا توجن زل على زخونة نفرت كويناتنا نرزل لنا براشا مالتيو بفلا يدحرز كوينات دحرت طويلو ناي راشا صوارات أمنا تدلعي قوم خانو راشا دما one of the best arms producer ويك arms seller نايس أصوار شيء هاجر قوم خانو مجنزاب كدليو Yuri Ignat, a former spokesperson for Ukraine's Air Force Command, spoke to Ukrainian media and said that the F-16s Kyiv received are outdated and simply not built to compete with Russia's Su-35s in direct aerial combat. Adding that Ukraine's fighter jets lack the technology, the weaponry and overall capability to engage with Russia's best warplanes head-to-head. Many of Ukraine's F-16s were reportedly built in the 1980s and the 1990s. While some have received upgrades, they still lack modern radars which allow pilots to detect and engage. سنتين نسمى زلنا تي نفرت كوينات أمريكا ذهبتهم F-19 زبهلا نايكدم موديل قبل المخانن تي حيلاير ناي يوكرين مسنا أمريكا مسنا روسيا Su-35 كمون Su-57 زعتغه ميج جيت زعتغه فيت أباير توداديرنا نقبر عقم زلوا يكونن لذي حيلاير ناي روسيا لعل قبل التنت كم زلوا يوم زنقرو زلوا بتحدى أمريكا نتزلون أيرات كتقاعد صورهم تغل كرخلو ولا وانت دي تقاطعاتن وان انتخونه أبتعود وكينا كم تزدله استواص أو يجبر خمسة اللوين عن رجالنا لذي كم بحف تي أمونجو كلتين زلوا ودر نبحكي ولا تجينا بنتابزري وانتابر له ميسايل رينج ميسايلات نيراشا كسب 300 كيلومتر كيدو كهرم زغل ميسايلات كونش فخلوا ناي F-35 F-16 بحالاجن 220 كيلومتر راي كشفن كم زغل أب كله تي كم زنا قبر لومي زبانو زلنا نتاز وارون بترانسبارنسي سبنا خفلتو سلزة خلو زلو العلا قداسونا زلوي سلزة أمريكا بكل من قدي كم زن تحرقين تعاقمناتا إيروبا أنتاي مريج اللوم بفلاي ري أرم يوروبا وتهدروا عاقمناتا كان عبينا بزلو لزلو انتاي مريج أكلوم يخل نزبل حانت كم مريج أزدك أمولا زلو أب قربيتهم كازولو هاجر قد محجين أبي أوروبا حبرت كأتو ودليت زي نبرم حجج انت سفارق يبزلو سكان اسمع انتهى له نزيات رئيس مينا نبقى طبعا سجرينا. This photo of Turkish President Erdogan and Volodymyr Zelensky has gone viral. The Ukrainian embassy in Turkey shared it just a few hours after Donald Trump gave Zelensky an unprecedented dressing down at the White House. While Washington is pivoting away from Ukraine, many suggested that the scene was a reminder of Erdogan's firm support of Zelensky.
كم نريد لنا أوروبا تنكو أصوار دحان زخون كفر رزق الحيل انتلو ويون حيال سراوي زلو هاجر انتلو تركز بهالاجري تركيا مالت درونات دفر زلو كل عينة وتدروا أصوار زفريو سلزي أمريكا أصواراتها كتعز نعرفينا أوروبا كجزء تنكو عدلا زلون وحديو كفرنسا قد جزت خلي خاجن إندستريال بيز ناي فرنسا دروتي مسناي راشك ودا درز خلا يكونن يوكي وني فريز بهالجن تعاقمناتو دروتيو منالبات زحشد بفلاي درونات كحجز خل زبال ازناي تركيا سلازغون تركيا قد محجي نساتكم ديمقراسي كونكم من بلا بلا نابلو كبيروبا 10 تك ريجكت قبرو ميرم حجيجن سلتشغرو نزي تركو زبال هاجر نابتناتهم بلوك تو يصعرو خمزلو يزنغا Bigger role in Europe's security. It has the second largest army in NATO after the US. Erdogan has warned that the continent's defenses need his involvement. Without including Turkey, it's becoming increasingly impossible for Europe to continue being a global actor. To put it plainly, establishing European security without Turkey is inconceivable. ኤርዶዋን ከም ትሪእዎ ዘለኹም ብጣዕሚ ኦፖርቹኒስቲክ ንረብሓናቱ ንእሽተይ ንቃዕ ተረኺቡ ኣብ ኣትዩ ከስፋሕፍሕ ዝኽእል ሓቅሓይሽ ሓደገኛ መራሒ እውን እዩ ምስ መን ይተዓራረኽ ናይ ብሓቂ እሙን ዓርኪ ኢልካ ክትገልፆ ዘይትኽእል ምስ ሰይጣን ክትዓራረኽ ዝኽእል ረብሓን ተረኺቡ ኦፍኮርስ ፖለቲካ ኮሙንዲ ግን ናይዚ ፍልይ ዝበለ እዩ ካብ ፑቲን ገለ ክረክብ ይፍትን ካብ ቻይና ክረክብ ይፍትን ካብ ኣሜሪካ ክረክብ ይፍትን ካብ ኤሮፓ ክረክብ ይፍትን ካብ ሃገራት ዓረብ ክረክብ ይፍትን ንኣብነት ኣብ ጉዳይ ናይ ፈለስጢን ምስ ፈለስጢማውያን ፍሉይ ቲፌዞናቶም ከም ዝኾነ ነቲ ናይ ፈለስጢን ቃልሲ ብፍሉይ ከም ዝሕግዝ ኮይኑ ፈኸራ ይገብር ብታሕቲ ነዳድን እስራኤል ዝሸጠላኻ ንስ እዩ ስለዚ ናይ ብሓቂ ልኽብጥና ኣብ ፖለቲካዊ ልኽብጥና ቁፅሪ ሓደ ክኸውን ዝኽእል እዚ እዩ ንሶማልያ እቲ ዝለዓለ ገራንቲ ክቦም ዝኽእል እስላማዊት ሃገር ንሕና ኢና ንሕግዘኩም ይብል በቲ ድማ ናብ ኢትዮጵያ ገፁ ዝጠፍሶም ዘሎ ንሱ ምዃኑ ዝንገር ስለዚ ብክልተ መልሓስ ብክልተ መንገዲ እናኸደ ሓደጋ ከውድቕ ዝኽእል ወላ እውን ኣብ ጉዳይ ናይ ሱርያ ምስ ፑቲን ኮይኑ ኣብ ብሪክስ ክኣቱ ከም ዝደሊ ዘሎ ፑቲን ክሕግዞ ይደሊ ኣለኹ ገለ እናበለ ነዳዲ ካብኡ እናገዘ ፀኒሑስ ብግምጥል ኢሉ ድማ ኣብ ሱርያ ተገማጢሉ ነቲ ናይ ሱርያ በሻር አልአሳድ መሻርክቲ ናይ ፑቲን ዝነበረ ኣብ ምፍንቃል ዓብ ተራ ዝተፃወተ እዩ ስለዚ ናይ ብሓቂ ረሳሕ ፖለቲካ ክፃወት ዝኽእል ሰብ ምዃኑ ንኤሮጳ ድማ ኣብ ጎረሮም ካራ ምስ መፀ ሕጂ ንዓይንቲ ተቐቢልኩም ናብ ኤሮጳ ሙሉእ ብሙሉእ ተእቲኹምኒ ወይ እውን ብዙሕ ቢልዮናት ተኸፊልኩምኒ ክሕግዘኩም ይኽእል ይብሎም ኣሎ ዕድላት ድማ ይኾነሉ ኣሎ ክገርመኩም ኣብዚ እዋን እዚ ይኾነሉ ኣሎ የግዳስ ብሉ ሓደጋ ከም ዘለዎ ሰብ እዚ ድማ መንግስትናቱ ኣብ ብዙሕ ቁማር ስለ ዝፃወት ዘሎ ኣገሊዩ ሓደጋ ክወጥቅ ከም ዝኽእል እዩ ዝንገር Turkey has definitely become more important for Europe now, in the wake of sort of a new White House, a new Trump administration that is telling Europeans loud and clear that they're on their own when it comes to European security. Erdogan has consistently defended Ukraine's territorial integrity since Russia's 2022 invasion and provided Kyiv with military support, including drones. But he has also maintained good ties with Russia and refused to join Western sanctions against Moscow. Turkey is neighbors with both Russia and Ukraine on the Black Sea. ብሓፈሻ ሓደ ዓብዪ ድዋጆ ክድፃወት መራሒና ንርኢ ዘለና ምስ ኩሎም ወገናት እናኾነ ረብሓናቱ ንምስላጥ ኦፍኮርስ ፖለቲካ ከምኡ እዩ ረብሓይ ድማ ረብሓኻ ካብ ዩክራይን ንዩክራይን ድሮናት እናሸጠ ከሎ ካብ ራሻ ድማ ነዳዲ ዝገዝእ ዘሎ ሰብ ኢና ንርኢ ዘለና ብክልቲኡ ወገን ዝፃወት ንፈለስጢማውያን ትድግፍ እናበለ ናብ እስራኤል ግን ሲሚንቶ ዝሸይጥ ኮንክሪት ዝሸይጥ ነዳዲ ዝሸይጥ እዩ ስለዚ ድዋጆ ማለት ናይ ብሓቂ ዝኽእሎ መራሒ ዘሎ ግን ንክንደይ ክትቅፅል ትኽእል ከምዚ ድዋጆ ኣት ሳም ፖይንት ሓደጋ ኮይኑ ክመፀካ ከም ዝኽእል ድማ ምግንዛብ የድሊ ምናልባት ሃገራት ስለተሸገራ ክመፃኻ ይኽእላየን ግን እቲ ኣካይዳ ናትካ ድማ ኣት ሳም ፖይንት ተገምጢሉ ንዓኻ ሽግር ክወጥቃካ ከሎ እውን ድዋጆ ክፃወቱልካ ከም ዝኽእሉ ምግንዛብ የድሊ ሶፋር ንሪኦ ዘለና እቲ ፖለቲካ ከመይ ይገማጠል ከም ዘሎ ኢና ንርኢ ዘለና ወታደራዊ ዓቕሚ ድማ developed significantly over the past decade, producing everything from short-range missiles to high-tech drones. In 2024, Turkish defense exports increased to over $7 billion. Bayraktar TB2 drones have been sold to countries around the world, including EU members Poland and Romania. Turkey is a sizable defense exporter, not on par with the United States, a huge ከም ትሪእዎ ዘለኹም ብዙሕ ኣፅዋራት ደፍሪ ኢንዳስትሪ ከም ዘለዎን ስለዚ ኣብቲ ወታደራዊ ዓቕሚ ድማ እናሓየለ ዝኸይድ ዘሎ እዩ መመሊሱ ድማ ኣብቲ ወታደራዊ ሓይሊ ክሕይልን ብፍላይ ድማ ኣብ ድሮናት ብዙሕ ድሮናት ከም ደፍሪ ዘሎ ኣብ ብዙሕ ዓውደ ኩናት ድማ ይሳተፍ ከም ዘሎ እዩ ዝንገር ስለዚ ኤሮጳ ድማ ኣፅዋር ነፍሶም ክኽእሉ እንድሕር ኮይኖም ምስ ቱርኪ ዘለዎም ዝምድና ክሕይልዎ ከም ዝኽእሉን ቱርኪ ድማ ካብዚ ኩነታት እዚ ክትረብሕ ትኽእል ሃገር እያ ትበሃል ኣላ ናብ ቁጠባ ንመለስ ሕጂ
The US markets have been responding to all the tariff chaos. You know that they have been in the red all week. There was a bloodbath on Monday, the fall continued after that, and the worst may not be over. You know about JP Morgan Chase? It is America's largest bank. Well, yesterday, their chief economist had some bad news. He said that the risk of a US recession has increased. ዶናልድ ትራምፕ ድማ ቁጠባ ናይ ዓለም ኣብ ምርባሽ ዓብይ ተራ ይፃወት ከም ዘሎ መጠን ሕጂ ድማ ነቲ አንቂድዎ ዘሎ ናይ ታሪፍ መኸተይ ናይ ታሪፍ ባእሲ መሊሱ ከም ዝሕይሎ ዘሎን ሓደ ዓብይ ባንክ ናይ ኣሜሪካ JP Morgan Chase ዝበሃል ንሱ ነቲ ናይ ሪሴሽን ተኽእሎ ቁጠባ ናይ ኣሜሪካ ንኽጭበጥ ዘሎ ተኽእሎ 4% ምዃኑ ካብ 30 ነይሩ ቅድሚ ዝተወሰነ መዓልታት ሕጂ ድማ ናብ 4% ደይብሎ ይብለው እዚ ከዓ ንቁጠባ ዓለም ዓብይ ረበሻ ክኸውን ከም ዝኽእል እዩ ዝረአ ዘሎ እዚ ዳርጋ ብዓብዩ ኣብ ፖሊሲ ናይ ዶናልድ ትራምፕ ዝተመርኮሰ ፀገም ምዃኑ እዩ ዝንገር ዘሎ There is now a 40% chance that the US will slip into a recession this year, 40% according to JP Morgan. And it gets worse, by the way. The risk could increase to 50% next month if US President Donald Trump's tariffs take off. Remember, Trump says that he will impose more tariffs on the 2nd of April. He plans to hit all countries that tariff American goods. He calls them reciprocal tariffs. If this happens, it will upend global trade. And then there's a 50-50 chance that the US economy will tank. Again, this is according to JP Morgan, their chief economist. You may choose not to believe this prediction. You could choose to believe this instead. Do you think there will be a recession? I don't see it at all. I think this country is going to boom. ዶናልድ ትራምፕ መቸም ዝኾነ ስታቲስቲክስ ወይ መፅናዕታ የድልዮን እዩ ንክዛረብ ደስ ዝበሎ ክዛረብ ሓቂ ይኹን ሓሶት ዳታ ዘለዎ ዝጭበጥ ይኹን ኣይጨበጥ ኣይግድሶን እዩ ብሓፈሻ እቲ ባንክ ናይ ኣሜሪካ ኣብ ዓለም ኣብ ኣሜሪካ one of the most respected ባንክ እዩ ንሱ ዝብሎ ዘሎ እንድሕሪ ኣብ ወርሒ 4 ዕለት ክልተ reciprocal tax ታሪፍ ዝብል ንነፍሲ ወከፍ ሃገር ንናይ ኣሜሪካ ንብረት ታሪፍ ትገብር ዘላ ሃገር ማዕቆኑ ዝኾነ ታሪፍ ክገብረላ ዝብል ዘሎ ነቲ ቁጠባ መሊሱ ክርብሾ ከም ዝኽእል እዩ ዝንገር ዘሎ ስለዚ እዚ እንድሕር ተወሲኽዎ እቲ ተኽእሎ ናይ ናብ ሪሴሽን ምእታው ናብ 50% ክድይብ ምዃኑ ኩሉ እዚ ንሪኦ ዘለና ኩሉ ሰብ ካብ ክስተውዕለሉ ዘሎ ነቲ ቁጠባ ንስታክ ማርኬት ንታሕቲ ውሪድዎ ኣሎ ፕሊዝ ተጠንቀቑ እዚ ዕድላት ዝተጠቐምሉ this is buying opportunity at some point ዶናልድ ትራምፕ ኣብ ሓንጎሉ ቁጠባ ቀዳማይ ቦታ እዩ ዘለዎ ፖሊሲ ክቕይር ምዃኑን ድሌታቱ ምስ ረኸበ ክዝርግሖ እዩ one of the biggest boom ክርአ ከም ዝኽእል እዩ ዝንገር ዘሎ ስለዚ ጎዲሉ ኢልኩም ኣይትረበሹ ዓቕሊ ግበሩ እንተኺልኩም መመነ ንእሽተይ ኢንቨስት እናገበርኩም ኪዱ it will make you happy ስለዚ እዚኣ ጥራይ ብግምቱ ዶናልድ ትራምፕ is a businessman at some point ነቲ ማርኬት ፍሊፕ ክገብሮ እዩ ንበዓሉ ይገዝእ ከም ዘሎ እዩ ዝንገር ስለዚ this is going to be interesting ኤሮጳ ስምዑ ሕጂ is threatening to slap 200% tariffs on alcohol from the European Union. Is this in response to the blocs placing a flat duty of 50% on US whiskey? That move itself in retaliation to steel and aluminium tariffs from Washington. Well, the tit for tat is further escalating tensions between the two sides, who have been long-time trading partners. Luke Schrager has more. The transatlantic Donald Trump ነዚ ናይ ዋይን ኢንዱስትሪ ዝበሃል ናይ ኤውሮፓ 200% ታሪፍ ካርሞ ከም ዝኾነ እዩ ዝነግር ዘሎ እንድሕሪ ነቲ ዊስኪ ዝበሃል ካብ ኣሜሪካ ዝመፅእ ጃክ ዳንኤልስ ዲገለመለ ዝበሃል ኣብ ልዕሊኡ ዝኾነ ይኹን ኤውሮፓ ታሪፍ እንድሕሪ ወሲዳ 200% ታሪፍ ክቦም ምዃኑ ስለዚ ነዚ ዋይን ኢንዱስትሪ ናይ ፈረንሳ ዋይን ኢንዱስትሪ ስፔን ጣልያን ኩሎም ዓብይ ናይ ዋይን ኢንዱስትሪ ዘለዎም እዮም ንዓታቶም 200% ማለት ሞት ማለት እዩ ከምኡ ክገብረሎም ክቐትሎም ኢሉ መዲቡ ከም ዘሎ እዩ ዝንገር ፈቐራ ናይ ዶናልድ ትራምፕ ሓደገኛ እዩ ይገብሮ ስለ ዘሎ ድማ ቀደም ድሕሱ ይመስል ነይሩ እጂ ግን ፈቐራ ናቱ ዘተግብር ምዃኑ ከዓ ተፈሊጡ trade spat escalates again and this time it's alcohol in the firing line. The European Union has just put a nasty 50% tariff on whiskey. If this tariff is not removed immediately, the US will shortly place a 200% tariff on all wines, champagnes and alcoholic products coming out of France and So ከም ትሪእዎ ዘለኹም ኤውሮፓ ሕብረት 50% ታሪፍ ኣብ ዊስኪ ስለ ዝገበረ እቶም ናይ ዊስኪ ድማ ሓቢሮም ኣለው ነዚ ኢሚድየትሊ ጠጠው ተደቢሎሞ 200% ታሪፍ ኣብ ኩሉ ዋይን ሻምፔን alcoholic products coming out of France and other EU ብላ ኣሎ represented countries ስለዚ መጠንቀቕታ ኢና ንርኢ ዘለና other EU represented countries. That 50% import duty is itself a response to Donald Trump's own tariffs on steel and aluminium. The European Union stated on Wednesday it would allow levies on 26 billion euros worth of US products previously suspended to come in on April 1st. Despite the mounting trade war, Brussels has left the door open to negotiation. We are prepared for whatever might come, and we have been preparing for over a year. We want to be very, very clear on this, that
the EU is not part of the problem here. And the suggestion that we are part of the problem is deeply misguided. ኤሮፓ ድማ ክተሪ ይፍትኑ ኣለዉ ንክንደይ ክተሪ ይኽእሉ ይትሕቶ እምበር ንሕና ግብረ መልሲ ክንህብ ምዃንና እዚ ፀገም እዚ ካብ ኣሜሪካ ዝብገስ ዘሎ እዩ ምሳና ዘተሓሓዞ ነገር የብሉን ስለዚ እንተመፂና ነቲ ፀገም ድማ ክንምክቶ ምዃንናን ግብረ መልሲ ክንበሉ ምዃንናን እዩ ዝብል ዘሎ ስለዚ ኤሮፓ ተሪር ዝኾነ ፖሊሲ ተሪር ዝኾነ መርገፂ ይወስድ ኣለዉ ኣብ ወታደራዊ ኣብ ፖለቲካዊ ከምኡ ድማ ኣብ ቁጠባዊ መንገዲ ማለት እዩ ኣገይን ዶናልድ ትራምፕ ንኤሮፓ መመሊሱ ካብ ኣሜሪካ ከም ዝርሕቁ እዩ ዝገብሮም ዘሎ ምክንያቱ ኣብቲ ሕሞም ኣብዚ ዝሕሞም ቦታ ፅቡቅ ጌሩ ይሃርሞም ስለዚ We believe that we should be working with the US to be part of the solution. EU wine exports to the United States were worth nearly 5 billion euros last year, according to statistics agency Eurostat. Nearly a third of its total wine exports globally, with France and Italy making up the majority. The sector saw ካብዚ ንሪኦ ዘለና እዚ ኣብ ልዕሊ ዋይን ይኹን ሻምፔን ክግበር ዝኽእል ነቲ እንኮ ኣገዳሲ ኤክስፖርት ዝኾነ ናይ ኤሮፓ ንዕኡ ክሃርሞ ተጀሚሩ ቁጠባ ኤሮፓ ኣብ ሰም ኮፍ ዘሎ መሊሱ ክመውት ከም ዝኽእል ኣብቶም ዝሕሞም ቦታታት ክሕሞም ኤሮፓ ድማ ግብረ መልሲ ክገብሩ ዓቕሚ እውን የብሎምን ምክንያቱ ሌቨሬጅ የብሎምን እዩ ዝበሃል ስለምንታይ ትሬድ ሰርፕላስ ምን ኣለዎ ኤሮፓ ዝያዳ ትሬድ ሰርፕላስ ዘለዎ ስለዚ ኣብቲ መክሰብ ዘለካ እንድሕር ሃሪምካ ስኻ ኢኻ ትጉዳእ ካናዳ ከምኡ ወይ ክብሉ ይኽእሉ ክፍክሩ ይኽእሉ ግን ንኣሜሪካ ንዶናልድ ትራምፕ ከሰንብድዎ ይክእሉን እዮም ምክንያቱ ካብቲ ንግዲ ዝያዳ ሶም ስለ ዝኸስሙ እዚ ድማ ነቲ ኤሮፓዊ ብሎክ ኣብ ተወሳኺ ኣብ ሽግር ከም ዝኣቱ ናብ ሽግር ገፁ ክኸይድ ከም ዝኽእል እዩ ዝገብሮ ዘሎ ዶናልድ ትራምፕ ደይመ ደይሉ ንኤሮፓ ከሳቅዮምን ክሃርሞምን ኢሉ ተበጊሱ ከም ዘሎ ኢና ንርኢ ዘለና እምበር ኤሮፓ ከምዚ ዓይነት ኣካይዳ ካብ ሓደ መሻርክትና ኢሎም ዝኣመኑ ሃገር ይመፆም እንተሎ ንሓዋሩ እንታይ ክገብሩ ይኽእሉ ስትራቴጂ ናቶም ብፍላይ ናብ ኣፍሪካ ገፁ ከመይ ክኸውን ይኽእል ዝብል ልዑል ኣገዳስነት ዘለዎ መድረክ ይክኸውን ኔክስት ቪድዮ ናተይ ድማ ብዛዕባ እያ ክትከውን ኣብ ኣፍሪካ ኤሮፓ ካብ ኣሜሪካ ይፍለዩ ከም ዘለው ልስን The Union has announced almost 5 billion euros of investment in South Africa. European Commission President Ursula von der Leyen unveiled the plans to support green energy and vaccine production during a visit to Cape Town. South African President Cyril Ramaphosa said the bilateral summit comes at a time of economic nationalism, referring to tariffs imposed by US President Donald Trump. ከም ንሪኦ ዘለና this is a very very interesting development ናይ ብሓቂ ተስፋ ዝህብ ኩነታት ኢና ንርኢ ዘለና መራሒ ናይ ኤሮፓ ኮሚሽን President Night Commission, President Night Council, President Night South Africa, Ramaphosa يم بحدا نريم زلنا. أوروبا أب South Africa نحمشته كبابنا حمشته بليون دولار ركبي قبر كم زلوا يورو سلاس حمشته بليون. سلامتها كذا أجدا سنة هالون دحريلكم أمريكا أبلع دو أفريقيا أجدا جرالا. بسن كت أبلع لسه عادوس قبرهم زلوا ده قليلو بيلا ماسكن بقلا ملأ سدرارة دونالد ترامب. لعلو كل دما قبل على إسرائيل بس جبرت دو أفريقيا أبتي ICJ زبال International Court of Justice زبال إسرائيل سلز خصصتها دونالد ترامب لما إن إسرائيل كحجوسيلو قبل على دو أفريقيا زوبوز نبر حجزاتن قدام زجبره أوروبا أنصار دونالد ترامب لما جمر يجزي أنصار نسوده جبره أنصارو عبديل مسير دو أفريقيا جبر له and this is very very important milestone إذا أكيد أسوس سنة سلامتين أنا بنزلنا أوروبا أمريكا أنصار نتخيز الهجر أبا ينفستي قبر له سلامتها إسكا قد أسنزي نيرترال ولا قد أسنزل له حبريتين عن رزالنا الآن وهي أوروبا أنصار أمريكا خين تجميرو أبا يرتراون زلوا بوليس تغير يخليو for example دونالد ترامب ندوب أفريقيا يقدر له كل عينة تساقط قبر الله خمس خونين زارب له أوروبا حبرت أنصار ناتو ينفستي قبر له دونالد ترامب نهندي تعريف كهرما خمس خونين قرال دوب أفريقيا دما مس هندي ديلي قبرالو سلازي ازوم كل تبلوك ناتفالي يمصلو بوليس ناتوم ناتفالي انت متيو حنت كاب تقول تربح منيا ايرترا تبال هاجريا and this is a very good start نريو زلنا دما نزي signifies قبر كنتاتنا نرزلنا انا بحكي اقداسي decision اقداسي غزيه بصنا كم زلنا نيرترا دما لعلا قداس نزلو يزي مفل لاين ايزوم كل تحيه Donald Trump. Von der Leyen said the EU was eager to deepen its relationship with South Africa. Today, we are together announcing an investment package to mobilize 4.7 billion euro in South Africa, and this is in both our interest. It includes funding for the clean energy transition. كم نريد لنا أمريكا تجد أوروبا ينفستي قبرو قدم دقيقة تمزنا بري أمريكا كقدر خلوا أوروبا تحويسهم كم تاني أمريكا يمز قبرو أنصار أمريكا يكودون يوميرم now we see shift change in policy and this is a good sign
I hope መንገድ ክቀጽል ድማ ተስፋ ንገብር ንቀጽል In South Sudan have prompted Uganda to send troops in support of President Salva Kiir's fragile government. The move follows escalating friction between Kiir and his deputy Riek Machar, raising fears that their fragile peace deal could collapse, reigniting conflict. So why is Uganda getting involved? Ugandan President Yoweri Museveni has እንታይ ንርኢ ኣለና ኡጋንዳ ሰራዊት ናታ ናብ ደቡብ ሱዳን ንሲልቫ ኬር ንምክልኻል ሰራዊት ሰድድ ከም ዘላ ብዛዕባ እዚ ዓለም ለኻዊ ጫቁጣቁታ ግን ኣይተሰምዐን ኢኻ ኣብ 2010 ግን መንግስቲ ኢትዮጵያ ንመንግስቲ ኤርትራ ሓግዘን ኢሉ ሰራዊት ምሳተወ ዓለም ክትፅለል እያ ደልያ ነይራ ስለዚ ኩሉ ግዜ አንጻር ኤርትራ ዘለዎም ፖሊስን ካልእ ሃገር ንካልእ ሃገር ሓግዘን ንክብል ኦፊሻል ሓገዝ ንክሓትት ንቡር ነገር እዩ ኣብ ጉዳይ ናይ ኤርትራ ክኾን ከሎ ግን ንቡር ዝበሃል የለን ሕጂ ኣብ ደቡብ ሱዳን ዘለኹም ፕሊዝ ቢ ኬርፉል this is a very important development ደቡብ ሱዳን ኡጋንዳ ሰራዊት ናቱ ንሲልቫ ኬር ንምክላው ኣትሎ ስለዚ እቲ ናይ መሻር ሓይሊ ክሳዕ ክንደይ ክኸውን ይኽእል እቲ ኩነታት ድማ ናብ ሓደገኛ ኣንፈት ይኸይድ ከም ዘሎን ኣብ ደቡብ ሱዳን ዘለኹም ካባይን ላዕሊ ክትፈልጥዎ ትኽእሉ ኢኹም ትከታተልዎ ክትህልው ትኽእሉ ኢኹም ግን ቅድሚ ሕጂ ዘጋጠመ ክድገም ስለ ዝኽእል ተጠንቀቑ እቶም ኣብ ቢዝነስ ዘለኹም ገለ ገንዘብኩም ኣብ ካልእ ምንቅስቃስ ከድሊ እዩ ካባይ መኽሪ ትደልዩ ኮንኩም ግን ቢ ኬርፉል ነገራት ቮላቲሊቲ USAID ሓገዝ ናቱ ተወቢሉ ስለ ዘሎ በዓሉ እቲ ደቡብ ሱዳን ኡጋንዳ ዝበሃል ዘሎ ካብ USAID ነቲ ናይ ጥዕና ሴክተር ናቱ ብዓብዪ ብኡ ዝትገፍ ዝነበረ እዩ ደቡብ ሱዳን መንግስቲ ኣብ USAID ተደጊፉ ዝኸይድ ዝነበረ እዩ ከምኡውን ሶማልያ ብዙሓት ሃገራት ኢትዮጵያ ወሲኽካ ኣብ ሓደጋ ኣትየን ከም ዘለዋ ምግንዛብ የድሊ ደቡብ ሱዳን ዘለኹም ህዝብና ቢ ኬርፉል ክብለኩም ይደሊ ንስገር ናብቲ ካልእ ኣርእስቲ In the Tigray region, there are real fears that conflict could be returning. Local media are reporting clashes between the Tigray People's Liberation Front, or TPLF, and the federal government-backed regional administration. The TPLF, led by Debretsion Gebremichael, launched attacks in the capital, Mekelle, and captured Adigrat. This is the second largest city in Tigray. Well, this happened a day after Tigray's regional leader and former minister Getachew Reda suspended ሕጂ እንታይ ኢና ንርኢ ዘለና እዚ ኩነታት ናይ ብሓቂ ዘገርም ኩነታት ከም ዝኾነ ኢና ንርኢ ዘለና ብመሰረቱ ወላ እቲ ካርታ ኣገባብራ ናቶም ዓዲግራት ኣበይ ኣሎ መቐለ ኣበይ ኣሎ ኣይደኖ ከመይ ዝበለ ኢንኮምፔተንት ስራሕ እዩ ዓዲግራት ኣብ ደቡብ ናይ ኤርትራ ዘሎ ሳቶም ግን ድሮ እቲ ሜይንስትሪም ሚድያ ቢዚ ክኸውን ጀሚሩ ኣሎ በዚ ጉዳይ እዚ ትዝክርዎ እንድሕር ኮይንኩም ናይ 2010 ዝያዳ ኣነ እኳ ይከታተሎ ይነበርኩ ሽዑ ናይ ኩናት ነጋሪት ከበሮ ክረም ዝተጀመረ ኩላቶም እዮም ሸበትበት ክብሉ ዝጅምሩ ስለዚ ኣብዚ እዋን እዚ ናይ ትግራይ ጉዳይ ሆት ኢሹ ኮይኑሎ ኣብ ጉዳይ ናይ ትግራይ ኣብ ጉዳይ ናይ ኢትዮጵያ ዝለዓለ ሻቅሎት ዝፈጠረሎም ጉያ ይገብርሎ የግዳስ እንታይ ይብልሎ ምስ ኤርትራ ከተሓሓዝዎ ዘይኸድዎ መንገዲ የለን ኤርትራ ነዚ ኩነታት ክትጥቀመሉ ትኽእል እያ ኤርትራ ክትብል ኣብታ ዝፅሕፍዋ ዘለው ولا حنت مس إيرترا زت حزي بلكنسو إيرترا أنت زي لهم تحمس لزغلو حمام إيرترا سلزلهم إير إنفلونزا يلوم يسوعوا أبي إيرترا زلوا بوليتيكنياتات منستر حبريتا هاجر إيرترا أتوي ما نقبل مسكين إير إنفلونزا يلو يسوعوا أنا زي حمام زي بس إيرترا زي تحس كنسو إيرترا يلكا جرح كلها جل سبات كم كو دنا قرج يوم جليز بلو فليتهم يوم كم زبلو نتوكناتنا بإيرترا نملقا بزو حسب مصنعتي يقبرني هكايز بس حسب ስለዚህ ኤርትራ ዝብሎም ባርዛ ኤርትራ ሕማቅ ያ ይዝብል ስለዚ we have to work very hard ማሊ ኣብ ኤክስ ባል ናይ ቀደም ትዊተር ኤክስ ባል ስፔስስ ባል ቻት አቡ ሃፍትና ሻሮን ዘዳለወቶ አባ ኣትየ ነይረ ንሽተይ ተዘራሪብና ነርና ኤርትራውያን ኣብ ኤክስ ኣመና ድኻምነት ከም ዘለና ነጊረናኒ ኣነ ኣብ መዓልቲ ኣብ ኤክስ ፖስት ይገብር መዓልታዊ ንሽተይ ፖስት ይገብር ብእንግሊሽ ነቲ ዘሎ ኩነታት ዝሕግዝ ማለት እዩ حدراهم أبزز لهم بزحات مهارات ليك أو أنت بإنجليش كتصحفوا بجرمن كتصحفوا بسويدن كتصحفوا بنيذرلاند كتصحفوا بفرنسا كتصحفوا بخالك كتصحفوا تدخلوا سوا تعلقوا بليز أب إكس حمش تمعالتي نحجركم يلكم جزية أطفو حاولتي زبلناي يمانا قبر مسكال أكاونت فلو قبرهم نقرأ من قدي زيا مبتعا سلازات تقولهم حدرا غانا زيا جدا تبللنا يلهم نيرو نزع الجزء بهالزلو عجو جوون منقسي إيرترا مالي سلوم نيريو يمانا قبر مسكال حاولتي إزيز بهالزلو دايما دايل كان إيرترا أبتو كينات أبتو زلو سنسوين حشوين نيرترا نمس مبارا أبو نمتعوا genuine concern to avert any bout of conflict intrastate ناي وشت إثيوبيا تسأقم مس إيرترا ويو نايك أرنا أفريقيا كم زخونا أمسيل كان مشاتو زقبر زلو بزوح شقراتي زلو زغان تايو إيرترا قدام تأتي internationalize كتجبرت تسأقم كم تتجارو
ናይ ህወሓት ሓይል ኣብቲ ግዜቲ ናብ ኤርትራ ሚሳይል ዘተኮሶም ኤርትራ ስለ ዘስገቶም ኣይኮነትን ኢንተርናሽናላይዝ ክገብርዎ እቲ ኩናት ብዓለም ደረጃ ብኡ መንፅር ድማ ዩናይትድ ኔሽንስ ሴኩሪቲ ካውንስል ክንደይ ግዜ ዝጋባእ ነይሩ ስለዚ ኣጋይን እቲ ታክቲክ ክርዳኣና ክፈል ኣለዎ እዚ የማነ ገብረ መስቀል ፖስት ዝገብረ ነፍሲ ወከፍ ኣብዚ ቻነል ዘሎ ኣብ ኤክስ ከይዱ ሪትዊት ክገብረሎ መዓልታዊ ይኮነን ዝገብር ግን ክግበር ከሎ ናተይ እውን ፈሎም ተገይርኩሞ ሪትዊት ተገይርኩሞ ናብ ብዙሕ ሰብ ክበፅሕ ይኽእል እቶም ክፅሕፉ ትኽእሉ ግን ፕሊዝ ናተይ ርእቶ ኣብዚ ኣብ ኤክስ ከይድኩም ዋላ እውን ኣብ ዩቱብ ከይድኩም ኢትዮጵያውያን ዝገብርዎ ቪድዮ ፕሊዝ ኮሜንት ኣይትፅሓፍሎም ነቲ ኣልጎሪዝም ናይ ዩቱብ እንታይ ትገብርዎ ኣለኹም እዚ ሰብ እዚ ቪድዮ እዚ ፅቡቕ እዩ ናብ ብዙሕ ሰብ ዘርግሐየ ኢኹም ትብልዎ ዘለኹም ናይ ኢትዮጵያ ቪድዮ ሕማቕ ምዃኑ ተፈሊጥኩም ስክሪንሻት ወሲድኩም ኣብ ፌስቡክ ናትኩም ኣካውንት ከይድኩም ኣብ ኤክስ ናትኩም ከይድኩም ሓሰውቲ እዚኦም ኢልኩም ብዛዕባ ሪኣክሽን ግበሩ ኣብ ናትኩም ፔጅ ከይድኩም ኣብ ናቶም ከይትፅሕፍሎም ከይትርእይዎ ንዓታቶም ስለዚ ንዓታቶም ፀላእትና በዓልና ኢና ነሻድን ዘለና ክርዳእኩም ዘሎ ፀላእቲ ኤርትራ በዓልና ነሻድኖም ስለ ዘለና ሓደጋ ይወርደና ኣሎ ስለዚ ፈለው ግበሩ ንኤርትራውያን ብዛዕባ ኤርትራ ድማ ንፅሓፍ ኣነ ኩሉ ግዜ ዝፅሕፎ ኢትዮጵያውያን ከምዚ ገይሮም ዘይኮኑስ ናይ ኤርትራ ስቶሪ ገይረ ዝፀብ ብወገን ኤርትራ ንኤርትራ ሃሽታግ ጌርካ ኩሉ ግዜ ብዛዕባ ኤርትራ ሓበሬታ እቲ ኣርቲፊሻል ኢንቴሊጀንስ ናይ ጉግል ይኹን ናይ ቻትጂፒቲ ይኹን ናይ ኤክስ ይኹን ነቲ ሓበሬታ ንሕና ንፅሕፎ ወሲዱ ብዛዕባ ኤርትራ ክፅሕፍ ዝኽእል ብዛዕባ ኤርትራ ዘይትፅሕፍ ተኮይንካ እቶም ኢትዮጵያውያን ካልኦት ፀላእቲ ኤርትራ ዝፅሕፍዎ ዘለው ንዑ ከም ሓቂ ወሲዱ ኣንፃር ኤርትራ ንሰብ ክምህር ክጅምር ስለዚ ካብ ብሕጂ ነፍሲ ወከፍ ብፍላይ ምሁር ዜጋ ናይ ኤርትራ ኣብ ፃውዒት ይግበረልካ ኣሎ ኣብ ኤክስ ናይ ምፅሓፍ ክልተ ኣለካ ፖለቲከኛታት ናይ ዓለማዊ እዮም ዘለው ኣብኡ ክትፅሕፍ ትክእል ኣለካ ብዓቕምኻ ወላ ብሶምን ሓንቲ ግዜ ወላ ብኤኣይ ጌርካ ኣርቲክል ፅሒፍካ ንእሽተይ ብዛዕባ ፋክት ናይ ኤርትራ ብዛዕባ ታሪክ ናይ ኤርትራ ብዛዕባ ቃልሲ ናይ ህዝቢ ኤርትራ ብዛዕባ ሓድነት ናይ ህዝቢ ኤርትራ ብዛዕባ ግስጋሴ ናይ ህዝቢ ኤርትራ ብድሆታት ናይ ኤርትራ ክትፅሕፍ ትኽእል ኢኻ እንተዘየለ ፀላእትኻ ብዛዕባኻ ክፅሕፉ እዮም ንሱ ድማ ከም ሓቂ ኮይኑ ክዘውር እዩ ሓደራኹም እዚኣ ሓደራ ኢሎም ንለው ብሽም ሻሮንን ዊንታን ካልኦት ማል ኣብቲ ስፔስ ዝነበሩን ብሓደ ኮይና ዝተዛረብናዮ ኣብዚ ነጊረ ኣለኹ እንተብፅሕኩም ላካ ፅቡቅ እዩ ኦኬ let's go here Tigray People's Liberation Front, or the TPLF, has seized a town, ousting the interim administration. The forces have taken Adigrat, the second largest city in Tigray. Infighting within the interim government has escalated, with a rival faction ousting the administration appointed by the Ethiopia's federal government in 2022. The TPLF is now divided into two factions, one led by Getachew Reda, the interim regional president, and the other led by the former president. ከምዚ ንሪኦ ዘለና እቲ ሚድያ ሜይንስትሪም ሚድያ ሓደ ዓይነት ዘረባ ይዝህብ ካብ ንሓትሕዶም ተቀዳዲሖም ወላ ናይ በይኖም ኣብቲ ዘለዎም ካብ ንሓትሕዶም ተቀዳዲሖም ዝገብርዎ ሪፖርት ይመስል እዚ ጉዳይ እዚ ንሳቶም ዓዲግራት ተታሒዙ ኢሎም ይዛረቡ ኣለዉ እቲ ኩንነት ግን ነዚ ይመስል እዚ ንሪኦ ዘለና መቐለ እዩ ከተማ መቐለ እቲ ናይ ትግራይ ሓይሊ ህወሓት ባንዴራታቱ ሒዙ ኣትዩ ከም ዘሎ እዩ ዝንገር ዘሎ ስለዚ ህወሓት ሙሉእ ብሙሉእ ቁፅፅር ናይቲ ከተማ ናይ ዓዲግራት ጥራይ ዘይኮነ ናይ መቐለ እውን ከም ዝገበረ ብዝያዳ ንኩሉ ሰብ ክርዳእ ዝኽእል መግለፂ እውን ኣውፅኦም ኣለዉ ግን ካብቶም እስከ ነዚ ሓበሬታ ስሙ ድሓን ክልል ትግራይ ኣብ መንጎ መሪሕነት ሕወሓት ዘሎ ምስሓብ ኣብዝሕየ የለሉ ዘሎ እዋን እታ ንኣስታት 100 መዓልታት ብዘይ ከንቲባ ዝፀንሐት ከተማ መቐለ ሎሚ ሓሙስ ብዶክተር ደብረፅዮን ወገን ዝምራሕ ሕወሓት ዝተመዘዙ ከንቲባ ስርሖም ጀሚሮም ኣለዉ ዶክተር ረዳኢ በርሀ ህዝቢ ብዝገበረሎም ፃውዒት ነቲ ስራሕ ከም ዝጀመሩ ክገልጹ ከለዉ ብግዜያዊ ምምሕዳር ዝተሸሙ ኣቶ ብርሃነ ገብረ ኢየሱስ ግን ዕልዋ መንግስቲ እዩ ክብሉ ፀዊዖም ኣለዉ እዚ ከምዚ ኢሉ እንከሎ ኤምባሲታት 25 ሃገራት ኣብ ዘውፅዎ ሓበራዊ መግለፂ ኣብ ክልል ትግራይ ዝረአ ዘሎ ምዕባለታት ብቐረባ ይከታተልዎ ከም ዘለዉ ብምግላጽ እቲ ወጥሪ ክሃድ ብምፅዋዕ ንስምምዕ ምቁራፅ ተፃብኦታት ፕሪቶሪያ ዘለዎም ድጋፍ ገሊፆም ኣለዉ ወሃቢ ቃል ዋና ጸሓፊ ሕቡራት ሃገራት ስቴፈን ዱጃሪክ እውን ሎሚ ኣብ ዝሃብዎ ጋዜጣዊ መግለፂ ኣብ ትግራይን ዘሎ ኩነታት ብቐረባ ይከታተልዎ ምህላዎም ብምግላጽ ንዘላቂ ሰላም ኢትዮጵያ ኣድላይነት ተግባር ስምምዕ ሰላም ብምስማር ኩሎም ወገናት ነቲ ዘሎ ውጥረት ከህድኡን ብህፁፅ ክላዘቡን ንፅውዕ ኢሎም ኣለዉ እንታይና ንርኢ ዘለና እዚ ኩነታት እዚ ቀልጢፉ ዝምዕብል ዘሎ ስለ ዝኾነ ብዙሕ ሓበሬታታት ብብዙሕ ኣንግላት ብብዙሕ መኣዝናት ምርኣዩ ከድልዩ ጌታቸው ረዳ ኣብ ናይ ፕሮፓጋንዳ ወይ እውን ኣብ ናይ መደረታት ዘመቻ ወፊሩ ብፍላይ ነቲ ኩነታት ናብ ኤርትራ ንምፅግዑ ብዙሕ ፈተነታት ይገብር ከም ዘሎ ረዩ እዚ መንግስቲ ኤርትራ ንባዕሉ ክከላኸል ትግራይ ፍርቂ ክሕዝየ ኣብ ዝብለሉ ሰዓት እንታይ ክትገብር እንታይ ትሓስብ
ፌደራል መንግስቲ بسمعنا كايسمو كايزبان وسن إثيوبيا كحلو خليه كبير خليه إذا أنا مقارو زين كساقصو لساعات መንግስት ኤርትራ ንባዕሉ ክከላኸል ሕጂ ብክልተ ወገን ክንርአይና ጌታቸው ረዳ እዚኣ ቀድማ ኣቢሉ ገይርዋ ደጊሙ ድማ ዝበለስ መንግስት ጋር ሰላም እናርግ ማለት የኤርትራ መንግስት በተግባር ኢትዮጵያ የትግራይ ህዝብ ላይ የፈጸመውን ጭፍጨፋ በመካድ ሊሆን አይችልም። ሁሉም የፌደራል ኃይሎች የፈጸሙት ጥፋት ተጠያቂ መሆን መቻል አለባቸው። የትግራይ ኃይሎች የፈጸሙት ጥፋት ካለ ተጠያቂ መሆን መቻል አለብን። በእነዚህ ጉዳዮች ላይ አትሊስት ከፌደራል መንግስት ጋር የሚታወቅ ስምምነት አለ። ሕጂ እንታይ ዝብል ዘሎ ኤርትራ ትብል ቃል ብፍጹም ዘተሓዝ ነገር የብላን ዛ ጉዳይ እዚኣ ግን ከም ኣጀንዳ ኣዲስ ኣበባ ስለ ዘሎ ኣብ ሸራተን ሆቴል ናብ ገለን ስለ ዝዛወር ዘሎ ናይ ግድን ኣጀንዳ ናይ ኣቢ ክገብር ኣሎ። እሱ ድማ ኤርትራ ክትብል ክትክል ኣለካ and this is always by design ታ ኤርትራ ትበሃል ኣብዘይ ቦታ እትእትዋ ሽዑ እቲ ዝሰምዕ ዘሎ ኤርትራ ጥራይ ዝስምዖ this manipulation technique ተደምሎ ኤርትራ ተሓዝ የብሉን ምስ ደብረፅዮን ተባይሱ ዓፈርፈር ኢሉ ጠራዕራ ኢሉ ካብቲ ቦቱ ተሰይጉ ተኣሊሎ ኦኬ ጌም ኦቨር። ስለዚ ጌታ ደብረፅዮን ካብቲ ቦታ ቀሊዑ ኣልይዎ ኣሎ። ምስ ኤርትራ ዘባኣስ ነገር የብሉን። ኤርትራ ዝኣተወቶ ሰራዊት የብላ ወላ ዝሰደደቶ ሓይሊ የብላ። ሰራዊት ኣብ ጎኒ ደብረፅዮን እዩ ካብቲ ቦታ ድማ ቀሊዖም ኣልዮሞ ብዛዕባ ኤርትራ ተዛረብ ኮንቨርሴሽን የለን ኣብዚ እዋን እዚ። ህወሓት ምስ ኤርትራ ተዘራሪቡ ዲ ኣይተዘራረበን ዲ that is not the issue. The issue here is ንዕዑ መጋበርያ ናይ ኣቢ ስለ ዝኾነ እቲ ህወሓት ዝበሃል ዘሎ ቀሊዑ ካልቻ ኣውፅይዎ ኣሎ። That's it. So you should address your own issues ብዛዕባ እቲ ውሽጣዊ ኩነታት ናይ ኢትዮጵያ. And by the way ሓደ ኤርትራ ከማን ከማ ክብል ሰሚዐ እዮ ብስ ናይ ዩናይትድ መጋባያታት ናይ ኩሎም ኣምባሳደራት ናይቲ ሃገር ፀዊዑ ርክብ ከም ዝገበረ ዝንገር ዘሎ ዋይዛ አሚን እዚ ኢሹ እዚ ናይ ኢትዮጵያ ጉዳይ ደይኮነን ከይዱ ምስ ኣቢ ፎሬን ሚኒስትር ናይቲ ሃገር ምስ ኣቢ ደይኮነ ክዘራረብ ዝግባኦ ኖ ኢትዮጵያ መጋበርያ ዝኾነ ሃገር እዩ። ትግራይ ዝበሃል ድማ ፕሮክሲ ናይቶም መጋበርያታት ስለ ዝኾነ ኣብ ክንዲ ጉዳይ ኢትዮጵያ መንግስቲ ኢትዮጵያ ክምልሶ ዝፍትን መንግስቲ ናይ ኢትዮጵያ ሽማዊ መንግስቲ ስለ ዝኾነ እቶም ኣብ ናይ ኤውሮጳ ሓይልታት ዝበሃል ነቲ መንግስቲ ብገንዘብ ፋንድ ገይሮም ዘንብርዎ ንሳቶም ኦኬ ሓሲቦም እንታይ ንበል ኢሎም ኩሎም ተማኺሮም ሓንቲ ዘረባ ኣውፅኦም ኣለዉ። ሳ ድማ በቃ ንጉዳይ ናይ ትግራይ ንከታተሎ ኣለና ኢና ተገይሩ ዘሎ ውዕል ፕሪቶሪያ ክትግበር ክኽእል ኣሎ። እታ ፕሪቶሪያ ትብል ድማ ኩሉ ግዜ ውሽጣዊ ጉዳይ ናይ ኢትዮጵያ ግን ምስ ኤርትራ ከተለጋግባ ተደሊኻ እታ ፕሪቶሪያ ትብል ቃል ብምጥቃም እዮም ዝጥቀሙ ዘለዉ። ኣብዚ እስከ ስምዕዎም እቶም እንዳ ደብረፅዮን ካብ መሊሶምሎም ነይሮም ሎምኦነ ጥሕሰት ሕገ መንግስቲ ልኡላዊ ስልጣን ህዝቢ ጥሕሰት ተፈፂሙሎን ናብ ዝነበራ ከባብታት ከባቢያዊ ምምሕዳራት ወይ ወረዳታትን ከተማታትን ሕጊ ናይ ምኽባርን በቤት ምኽሪ ዝተሸሙ ኣመራርሓ ናብ ስራሕ ናይ ምጅማርን ስራሕቲ ይካየድ ኣሎ። እዚ ብጣዕሚ ውሱን ከባብታት እዩ ከም ትፈልጥዎ ኣብ መላእ ትግራይ ይኮነን። እቲ ዝበዝሕ ከባብታት ትግራይ ብስርዓት በቲ ሕገ መንግስቲ መሰረት ልኡላዊ ስልጣን ህዝቢ ብሓደራ ዝተቐበላ ኣብያተ ምኽሪ ዝሸምኦም ኣመራርሓ እዮም ዝሰርሑ ዘለው። ኣብ ወረዳታትን ኣብ ከተማታትን ግን ኣብ ውሱናት ከባብታት ነዚ ብዘፍርስ መንገዲ ዝተኸደለን ንኣብነት ኣብ ዞባ ምብራቅ ዓዲግራት እዩ። ኣብ ዞባ ደቡብ ምብራቅ ኣብ ሃገረ ሰላም እንደጓዕ ተንቤን ዓዲ ጉደም ሕንጣሎ ክንርኢ ንኽእል ኢና። ኣብ መቐለ እውን እቲ ከተማ ምምሕዳር ባዕሉ ሰንፈለል ምምሕዳር ከተማ መቐለ ተሓፅ ካብዚ ወፃእ ዝኾነ ካሊእ ተበግሶን ድልየትን የብሉን። ካብዚ ወፃእ ብዝኾነ መንገዲ ዝተፈላለዩ ፀለመታት ይቐርቡ እዮም። ካብ ቅድሚ ጉባኤ ጀሚሩ ሕወሓት ምስ ዝተፈላለዩ ደጋዊ ኣካላት ርክብ ከም ዘለዎ ምሲልካ ይቐርብ ነይሩ። ኣብ ዝሓለፈ ቀረባ እዋናት ከዓ ናይ ሕወሓት መራሕቲ ወይ ናይ ሰራዊት መራሕቲ ላዕለዎት ዝበሃሉ ምስ ደጋዊ ሓይልታት ወይ ምስ ኤርትራ ምንም ዓይነት ርክብ የብሎምን ዝብል ዘረባ ነይሩ። ሎም ማዓንቲ ከዓ ተገልቢጦም ርክብ ኣሎ ዝብል ዘረባታት ከዓ ንሰምዕ ኣለና። ማለት እዚ ኣብ ስምዒትን ዘይምርግጋዕን ኮይንካ ብዝተፈላለየ መንገዲ ዝተፈላለዩ ነቲ እዋን ዝምጥን እንታይ ኢና ንርኢ ዘለና እቲ ናይ ትግራይ ጉዳይ እቶም ህወሓት ዝበሃሉ ኦሪጂናል ህወሓት ማለት እዩ መቐለ ንትግራይ ምሉእ ተቆፃፂሩ ከም ዘሎን ጌታቸው ረዳ ድማ ኣብ ኣዲስ ኣበባ ኣብ ዘአንገድዎ ጆብለስን ሆምለስ ኢሎም ኣለዉ። ሓንቲ ስእልላ ገዛ ብሉ ስራሕ ብሉ ኮይኑሎ ኦፍኮርስ እቶም ኩሎም ኣብኡ ዘለዎ ኤምባሲታት ስራሕ ክረኽቡሉ እዮም ግድ የብሉ ናብታ ኩርሲ ክመልስዎ ድማ
ናይ ዓቕሊ ፅበት ምንቅስቓስ ይንቀሳቐስ ከም ዘሎ ኢና ንርኢ ዘለና ወል እዚ ንመን እቲ አጀንዳ ቀንዲ ኣብዚ ስምዑ እኔ የምልህ የኢትዮጵያ ፍላጎት ምንድን ነው? የኢትዮጵያ ፍላጎት ሰላም ነው ፈልገው ጦርነት ከተጀመረ ግን ፍላጎታችን ሰላም መሆኑ ይቀርና አሰብ ይሆናል ማለት የኢትዮጵያ ፍላጎት ሰላም ነው፣ ሰላም አግኝነት ነው። ይሄ መሰረታዊ ነው። እኛ አሰብን ፈልገን አንዋጋም። ጦርነት ከጀመራችሁ ግን አሰብ ከመግባት ወደ ኋላ ነው። በፍጹም ጦርነት ከተጀመረ አሰብ ዘመን جتاي ملحسب كيرم كيم قدمي كلت سومن انتايم زبل نيرم حسبنا يقدنا بيدنا كاتيو مسايل لنا لوجيستيك هالدو تكنولوجي هالدو ولا بسنتار نابلو كفكرو زوعلو زنبرو حج انتاي كبلو جميرم يلو نا ኢትዮጵያ تليت سلاميو really سلام يقوم تدولين بار ኤርትራ ሰላም አይደልን ዝበለትኩም አበያ ሸራራ አቢልኩም ዘሎ ህወሓትዩ ህወሓት እንድሕር ደይኪልኩም ሻዕብያ ከመይ ገይርኩም ማትኪልኩም ክትዋጉ ተሓርካስ عقل ጽበት ናይ ኩሉ ኢንተርናሽናል ኤጀንሲ አውዞል አኪብኩም بጉዳይ ናይ ትግራይ ናብ ኤርትራ ክሸጡ ወይልኩም ሓጠውቀጠው ትገብሩ ዘለኹም ምስ ኤርትራ እንታይ ዘረኸብ አጀንዳ ስለ ዘለካ ካብ ዛዕባ ዓሰብ ትዛረብ ዘለኻ ክሳብ ሕጂ ባይ ዘ ወይ ክገርመኩም እቲ ናይ ዓሰብ ዝብል አጀንዳ ንታሕቲ ገጽ ወሪድ እዩ ምክንያቱ ዘለዎም ጉዳይ ኣብ ናብ ናይ ውሽጣዊ ጉዳይ አሰብ ፈልጋችሁ ነው ወይ የምትዋጉት? ክብርትስ እሱ የሞኝ ጨዋታ። እኛ ጦርነት አልጀመርንም። እኛ ጦርነት አንፈልግም። ጦርነት ከተጀመረ ግን አሰብን ሳንጫ አንመለስም። አሰብን መያዛል ኢሳያስን ሳንገዳ አንመለስም። እሱ ብቻ አይደለም የፑፔት ስቴት የምናስቀምጥ ባና ስላንተን ማለት ወል እኔ ምለ እንታይ እስኪ ብላለ እስኪ እኔ በሐቅነቶም ምዚ አብ ክንሰርዒና ኢሎም ዝፍክሩ ዝነበሩ እኮ አይንግረ መንገዱ ዝምልሰሎም ዘሎ ኣብ ኤርትራ ንዓሰብ ጥራይ ክንወስድ ዘይኮናሲ ኣብ ኤርትራ መንግስቲ ዲሞክራሲን ገለን ዕላማ የብልናን ንዓና መጋበርያ ዝኸውን መንግስቲ ኢና ክንተክል ብላሎ መጋበርያ ክኾኑካ ዝኽእሉ ሰባት ከም ዘለካ ንዖም ክትከውን ኣብ ኣዲስ ኣበባ ተዳልኾም ዘለካ እኮ ፈሊጥና ኢና ትሕቶ ኣይኮነን ንዓሰብ በፂሕካ መጋበርያ ክትገብር እታ ኣዲስ ኣበባ ትበሃል ዘላ ንክንደይ ኣብ ኢድካ ክትፀንሕ ትኽእል እዩ ዘሎ ትሕቶ ዳትስ ዋይ ድማ እቲ ዘረባ ላዕልን ታሕትን ዘሽከርክሮም ዘሎ ኤርትራ ዝኾነ ይኹን ብሕማ ይበለትን ክሳብ ሕጂ by the way بوغن ኤርትራ ዘሎ ጽንህ ኢሎም ገልጸልኩም እየ ፀውዕልና ኢና ኢልና ዘሎ ናይ መጨረሻ ጣሽ ማህር ያለ ለተሓንተ ንሕና ንገብራ ንኽእል ምስ ሳልሳይ ወግን ኮይንካ ሙዳእ ግዜ የለን ከምቲ ንስኻትኩም ተበልኩም ንሕና ንኮሲና ኢና ለዘን ህዝብና ማኽኣተሎ ኮይና ኢልና ሕዚ ኣኼባ ይፀውዕልና ኢና ኢልና ዘሎ ናይ መጨረሻ ጣሽ ማህር ያለ ለተሓንተ ንሕና ንገብራ ንኽእል ምስ ሳልሳይ ወግን ኮይንካ ሙዳእ So abi ab ዝዋን እዚ ዝተፈላለዩ ሓይልታት ከንቀሳቀሲ ዝፍትን ዘሎ ሓደ ካቡ ኣብ ቪድዮታት ሼር ትገብርዎ ዘሎ ሰራዊት ናቱ እንታይ ከም ዝመስል ቁመና ናይ ሰራዊት ሮዩ ኮማንዶ ናቱ ያ ይባላል ጠራራ ዘሎ ኣብቲ ጎረቤትና ፍሪዝ በለ ጠራራ እንዲ ዘሎ ግን እቲ ጠራራ ከመይ ኢልና ክንሪኦ ንኽእል ብዙሕ ናይ ወታደራዊ መናውራ እዮም ዝገብሩ ዘለዉ ምንቅስቃስ ናይ ሰራዊት ይግበር ከም ዘሎ ሰራዊት ናይ ኣቢ ናብ ትግራይ ገፁ ይፅጋዕ ከም ዘሎ ኣዚፍቲ ትግራይ ዓዶም ዲ ወላ ዓዶም ወላ ካላ ሃገር እዩ ንክትግምት ከማን ተሸግረካ እዩ ንብዛሕት ኤርትራውያን እኮ የሸግሮም እዩ ዘሎ ከምትሪእዎ ዘለኹም እቲ ወታደራዊ ኣፅዋር የንቀሳቀስ ከም ዘሎ ናብ ዓፋር ዝበሃል ቦታ ይቐርብ ከም ዘሎ ንኤርትራውን የኣይ ከፍርስ ዝኽእል ኢሎም እዮም ነዚ ተሃዲድ ክገብርዎ ዝኽእሉ ባይ ዘ ወይ ሰራዊት ናይ ትግራይ እውን ይንቀሳቀስ ከም ዘሎ እቲ ናይ ቲዲኤፍ ዝበሃል ይንቀሳቀስ ከም ዘሎ ኣገደሲ ቦታታት ሒዙ ከም ዘሎ ንዝኾነ ይኹን ክመፀ ዝኽእል ኩነታት ድልውነት ከም ዘሎ ወይ ዝዝረብ እስኪ እቶም ኣክቲቪስት ናቶም ኣብ ጎኒ ጌታቸው ረዳ ገዲፍዎም ዝሃደመ እንታይ ይብሉ ኣለዉ ስምዕዎም ኣብዚ የአብይ አህመድን ድጋፍ መጠየቁ ለኔ እጅግ አሳዛኝ ነገር ነው። ግን ይሄንን እኔ ነኝ ማለት የምችለው አሉላ አንተ ነህ ማለት የምችለው ጌታቸው አንተ ነህ ማለት የምችለው ስል በሜሱ ውስጥ ተሳታፊ ያልሆንን ዜጎች ነን ይሄንን ማለት የምንችለው አንድን የህወሓት ፍንካች እየደገፈ የደብረ ጽዮንን ህወሓት እየደገፈ ግን ጌታቸው ለምን አብይን ይጠራል ብሎ አፉን ሊከፍት አይችልም። ይሄ ድድብናም ድንቁርናም ነው። ምክንያቱም we know በዛ በኩል ያሉት ሰዎችም ሻዕቢያን ተማምነው ይሄን እያደረጉ እንደሆነ እናውቃለን። በሻዕቢያ ለመገረድ የፈቀደ ማንም አሽከር ካድሬ ጌታቸውን አብይ አህመድን ጠርቷል ብሎ ለመክሰስ የሚያስችል የሞራል ማማ የለውም። ግን ይሄ
እዚ ፀረ ኤርትራ ዝኾነ ረሳሕ ኣእምሮ ዘለዎ ኤርትራ ክትሞተሉ ኤርትራ ካብ ዓለም ንኽጠፍእ ነዊሕ ጎስጊሱ ኩሉ እቲ ዝፅልዮ ኣብ ሚድያ ዝዛረበ ጥራይ ዘይኮነ እቲ ዝፅልዮ ብግምጣል እዩ ዝስማዕ ዘሎ ምክንያቱ እታ ንሱ ዝኣምና ዝነበረ ጌታቸው ረዳ ካልቾ ተወሲዱ ዝጋምባ ወሲዱ ሃዲሙ ናብ ኣዲስ አበባ ከይዱ ኣሎ ባይ ዘ ወይ አብይ አሕመድ ንጌታቸው ረዳ ልክ እቲ ናይ ጌታቸው ረዳ እዩ ዝፅበዮ ዘሎ አብይ አሕመድ ንባዕሉ ምክንያቱ ጌታቸው ረዳ ምስሊ ናይ አብይ አሕመድ እዩ ነይሩ ኩሉ ደገፍ ናይ ህዝቢ ከም ዘለዎ ኣኼባታት ናተጣቅዑ ከም ዝቕበልዎ ዘለው ብዙሕ ፒአር እዩ ዝግበረሉ ነይሩ በቃ ደገፍ ናይ ህዝቢ ከም ዘሎ መንእሰያት ኣብ ጎንዱ ከም ዘለው ምስ ጠጠው ይብሉ ከም ዘለው ገይሮም እዮም ዝሸጥዎ ነይሮም እንተኾነ ደገፍ ናይ ህዝቢ ይነበረ ኣብ ደገ ዘለው ዝቁፀሩ አክቲቪስትስ ጣሉላን እዮም ዝድግፍዎ ነይሮም and they are game over ተባሂሎም ንሱ ሃዲምሎ ትሪኦም ኣለኹ ሳቶም ድማ ሚድያ ተተኺሎም ውይ ክብሉ ውዕሉ ኣለው ብየማንን ፀጋምን እናመፁ ማለት እዩ ሰብዚ ጉዳይ እዚ እንታይ እዩ ክኸውን ዝብል ኣብ ምንታይ እዩ ዝምስረት ክሳዕ ሕዚ እሙን ፓርትነር ኮይኑ ይመፀን ጀኒውን ፓርትነር እሙን ኣጋር ወይ በዓል ብፅሒት ኮይኑ ይመፀን እዚ ምንም ሕቶ ይብሉ so at any time position ክቕይር ይኽእል እዩ ኣቋሙ ቅዋሙ ክቕይር ይኽእል እዩ ካብቲ ሓደ ምንም ግዜ ዝወስደሉ ይኮነን ተደልዩ ማለት ፌደራል መንግስቲ በዚ ዝመፅእ ዘሎ ሓይሊ ግዝያዊ ግዝያዊ ምሕዳር ንዘለዉ ኣካላት እቲ ዝወሰናዮ መሰረት ክነልቅቕ ኢና ኢሉ ምትዕርራያት ክንገብር ኢና ኢሉ ከይዱ ሰራዊት እውን ጉጅለ ናይ ደብረፅዮንን ብዝኸደ ቁፅሪ እዚኦም ከዓ ፅቡቅ መላፍንቲ ኣይኮኑን ናብ ዝብል ድምዳመ እንድሕር በፂሑ ኦፍኮርስ ሕማቅ ይኸውን ትውፅኢት እቲ ሕማቅ ውፅኢት እንታይ እዩ እቲ ወታደራዊ ምንቅስቃሳት ናይ ሓይሊ ገለ ኣቐዲሙ የምፅኦ እዩ ዝብል ግምት የብለይ ኮይኑ ግን ንውዕል ፕሪቶርያ ተፍርሶ ኣለኹም ዝብል ክመፅ እዩ እዚ ብጣዕሚ ዝኸፍአ ዝበሃል ፌደራል መንግስቲ እንዲያውም ቅድሚ ናብ ጉልበት ቅድሚ ናብ ዕቀባት ማዕቀባት ግዛዕ ምዛዕ እፅዋታት ቅድሚ ምኻዱ እቲ ናይ መጀመርያ በሊሕ ኣብ ልዕሊ ትግራይ ክሰዶ ዝኽእል ኩናት ተኣኽትብለ ጨረር እዩ ዝበሃል ዝውርወር ኩናት እዩ ዝበሃል ንሱ እውን መስለን እንተዘይተጋግየ ንሱ እዩ ፕሪቶርያ ተፍርሶ ኣለኹም እያ ምክንያቱ ፌደራል መንግስቲ ፕሪቶርያ ክልተ ነገር እዩ ብሓደ ገፅ ፀገማት ኣቃሊለ ኢሉ ይወስዶ እዩ ብሓደ ገፅ ግን ከም ተገዲዱ ዝኣተዎ ማሕንቆ ገይሩ እዩ ዝወስዶ ሶ እታ ተገዲዱ ዝኣተዋ ገመድ ምዃና ናብኡ ዘዘንብል ርዲኢቱ እንዳዓበየ እንተኸይዱ ፕሪቶርያ ከፍርሰሉ ዝኽእል ንእሽተይ ምክንያት ካብ ትግራይ ዝደሊ እዚ እንታይ ማለት እዩ ብፕሪቶርያ ተበታቲኖም ንብሎም ናይ ፅንተት ሓይልታት ተመሊሶም ናብ ሓደ ክኾኑሉ ዝኽእሉ ዕድል ይፈጥር ቅድሚ ፌደራል ዝኾነ ነገር ምግባሩ ቅድሚ ናይ መብራህቲ ስዊች ምዕፃው ቅድሚ ናይ ቴሌኮም ቅድሚ ሰራዊት ምስዳዱ ፌደራል ፖሊስ ድዩ መከላከያ ድዩ ቅድሚ ምስዳዱ እዩ ዝኸውን ከምቲ ዝበልኩ ኺ ኣብዞም ኣካላት እዚኦም እምነት የብለይን እንተኢሉ ማለት እዩ ደረተ ጌታቸው ረዳ ጀነራል ታደሰ ወረደን ናብ አዲስ አበባ ምሪሖም ምስ መንግስት ፌደራል ኣብ ጠረጴዛ ዘዘተዩ እንትኾኑ ድሕሪ ናብ አዲስ አበባ ጉዕዞ ዝተርኣዩ ምዕባለታት ኮኑ ቅድሚ ናብ አዲስ አበባ ዝነበረ ምንቅስቃስ ጀነራል ታደሰ ወረደ ናብ ፕሬዚደንት ክመፅእ ዝኽእል ዕድል ይህሉ ዶ ዝብል እውን ምርኣይ ዘድሊ እዩ ዶክተር ደብረጽዮን ገብረ ሚካኤል ኣብ ቀረባ እዋን ኣንጻሩ ዝኾነ ኣይተ ጌታቸው ረዳ ካብ ስልጣኑ ክልዓል ብጀነራል ታደሰ ወረደ ክትካእ ዘቕረበ ሕቶ ብቀዳማይ ሚኒስተር አብይ አሕመድ ከም ዝተነፀገ ዝፍለጥ እዩ ሓላፊ ቤት ጽሕፈት ብዶክተር ደብረጽዮን ዝምራሕ ክንፈ ሕወሓት ፈትለወርቅ ገብረ እግዚአብሔር እውን እንተኾነት ኣብ መድረኽ ሰራዊትና ምስትናትና ዝሳነ ውሳነ ሕሊፉሎ እቲ ሕዝነዚ ድማ ኣብ ስልጣን ዘሎ ሓይሊ ካብ ምእላይ ሓሊፍና ኩሎም ባህግታትና ክነተግብር ንኽእል ኢና ክትብል እውን ኣንፊታ ነይራ ጌታቸው ክመርሕ ስለዘይከኣለ ብታደሰ ወረደ ይተከለይ ዝብል ኣጀንዳ ናብ ተግባር ንምልዋጥ ብተደጋጋሚ ዝስራሕ ዝነበረ እንትኸውን እቶም ፃዕርታት ሕዚ እውን ዝቐፀሉ እዮም ብርግፅ ዶክተር ደብረጽዮን ናብ ኣዲስ አበባ ክኸይድ ፃዊዕ ተገይሩሉ ዝነበረ እኳ ዝኾነ ታደሰ ወረደ ግን ከይዱ
ከይዱ ዶክተር ደብረጽዮን ድማ ከይከደውን ተሪፉ እዩ ድሒሩ ድማ ናብ አዲስ አበባ ዘምርሐ ጌታቸው ረዳ አበ ሸራተን አዲስ ኮይኑ ንሚድያታት ጸዊዑ መግለጽ መሃቡ ንብዙሓት ውን አቆጢዑ ጌታቸው ረዳ ንምንታይ አበ ትግራይ ሚድያታት ንሃለኦ ናብ አዲስ አበባ ከይዱ መላ ህዝቢ ኢትዮጵያ ስምዑለይ ክብል ደልዩ ዝብል ሕቶውን አልዒሉ ጌታቸው መንግስት ፌደራል ናብ ትግራይ አትዩ ጸጥታ ይኽብረለይ ዝበለ እንትኸውን ናብ ትግራይ ምክልኻል ኢትወለይ ኢሉ እንተበቅዕ አይፋል ፌደራል ኢትወ ይበልኩን እኳዳስ ፌደራል ከአቱ ግን ጻውዒት ዘድልዮ አይኮነን ክብልውን ይስማዕ ስልጣን ጌታቸው ብዙሕ ገልታዕታዕ ዝበዝሖ እንትኸውን ንሪኦ ዘለና እቲ ድራማ ናይ ትግራይ ሓደ ግዜሲ ታምላኽ ስነ ኤርትራስ ክንደይ ዝሓልየላ ኢኻ ትብል እቲ ክግበር ዝነበረ እዚ ድራማታት እዚ ብምሉእ ናብ ኤርትራ ዝሕሰብ ዝነበረ ድራማታት እዩ ምክንያቱ እቶም ድራማ ዝገብሩ ዘለው ድራማ ስልጠና ይህቡ ስለ ዝነበሩ በቲ ሓደ ወገን ካብ ዝብልዎ ዘለው እስከ ንስማዕ ብዛዕባ ኤርትራ ማለት እዩ ኣብ ዝዘርጉ ሓድሽ መግለጺ እቲ ካብ ዓዲ ኢሮብ ክሳብ ኣድያቦል ኣላውያን ግዛኣታት ትግራይ ወሪሩ ዘሎ ሰራዊቱም ኣብ መሬቱ ከም ዘሎ ደጊሙ ኣረጋጊጸሎም እቲ ብሚኒስትሪ ዜና ኤርትራ ዝተዘርግሐ መግለጺ ኣንጻር ኤርትራ ዘቕንዑ ዘመትታት ይካይዱ ከም ዘለውን ንኤርትራ ምኽሳስን ትንኳያታት ምግባርን ይቆጺሉ ክብል ገሊጸሎም ይኹን እምበር ኤርትራ ብፍላይ ምስ ኣብ ክልል ትግራይ ሰራዊታት ዋፊሩ ዝርከብ ዝብሉ ዜናታትን ናይ ሓሶት እዮም ዝበለት መግለጺ ሰራዊት ኤርትራ ኣብ መሬቱ ከም ዘሎን ኣብ መሬቱ ጥራሕ እዩ ዝዋፈር ድማ ኢሎም ስምምዕነት ፕሪቶሪያ ዝምልከቱን ኤርትራ ከም ዓንቃፊት ተገይራ ትውሰድ ዝብልውን ዝነጸገት መግለጺ ንሕና ናይ ምዕንቃፍ ድሌት የብልናን ኢሎም መንግስቲ ኤርትራ ንገለ ኣመራርሓ ህወሓትን ብሓፈሻ ከም ትሪእዎ ዘለኹም ንኤርትራ ናብቲ ጸገም ንምእታው ኩሉ ዓይነት መደረ ኩሉ ዓይነት ታክቲክ ኩሉ ዓይነት ፈተነታት እዩ ዝግበር ዘሎ ግን ኤርትራ ኣብዚ ኩነታት እዚ ሓንቲ መግለፂ ወፅያ ነይራ እዛ ስእሊ እዚኣ እንተሪኹማ ኣብይ ኣሕመድ ብኩሉ ተጨቢጡ ከም ዘሎን እታ ሞት ናቱ ድማ በምሓራ ብሶማልያ ብኦሮሞ ናይ ትግራይ ሓይሊ እንተተወሲኽዎ ናይ ኤርትራ እውን ዘድልየ ኣይኮነን ነዚኣ ሓንቲ ስእሊ ወፅያ ነይራ ሓንቲ ኤርትራያን ፕሬስ ካብ ውሽጢ ዓዲ ካብ ሓለፍቲ ናይቲ መንግስቲ ኤርትራ ዝረኸብኩ ሓበሬታ ብምባል ዝበሎ an Eritrean government official informed EP that they believe a war with puffed up Abiy Ahmed's army is unlikely ኤርትራ ዝኾነ ይኹን ውግእ ምስ ኢትዮጵያ ምስ ሰራዊት ናይ ኣብ ክትገብር ተኽእሎ ከምዘየለ ምክንያቱ the source noted that the self-absorbed and immature Abiy Ahmed of Ethiopia is solely focused on creating a conflict on social media ስለዚ ናይ ሶሻል ሚዲያ ኩናት ዳምበር ሓቀኛ ኩናት ክገብር ድሌት ከምዘይብሉ ናይ ሶሻል ሚዲያ ኩናት ድማ ነታ ውሽጢ ዓዲ ዘሎ ምቅፃል ናይቲ ሃገር ንዕኡ ከትሕኖ ዓብይ ፀላኢ መፀናሉ ኢሉ ናብኡ ገፁ ንክሓስብ ዳምበር ንኩናት መደብ ከምዘይብሉ እዩ ዝነግር ከምኡውን The source added, we recognize that we do not need to intervene where it's necessary, understanding the bigger. بحفشة መንግስቲ ኤርትራ ኢልዎ ዳይበልዎን ኣይኮነን እቲ ንሪኦ ዘለና ንሰምዖ ዘለና መንግስቲ ኤርትራ ከምዚ ዓይነት ሓሸውየ ዝእቱ ምክንያት ከምዘይብሉን ንዕኡ ክፈጥር ዝኽእል ኣጀንዳ ከምዘይብሉን እውን ምግንዛብ የድሊ የግዳስ እቲ ፕሮፓጋንዳ ኣንጻር ኤርትራ ተበጊሱ ዘሎ ሰፊሕ ከም ምዃኑ መጠን ኩሉ ሰብ ከስተውዕለሉ ዘለዎ እዩ ሓደ ካብኡ ለንቀነ ሰሚዕኩማ ትሉ ኢኹም እዚኣ ስምዕዋ ኣብ ማሕበራዊ መራኸቢ ሞናሊዛ ኣብርሃ ዝተባህለት መንእሰይ ንኤርትራዊ ሓይልታት ምክልኻል የቕሬታ ሓቲታ ዝብል ሓበሬታ ተዘርጊሕሎ ኣብ ኩናት ትግራይ ብርክት ዝበለ ዝተወደበ ናይ ፀለመ ዘመተታት ኣብ ልዕሊ ሰራዊት ኤርትራ ተኻይዱ እዩ ኣብ ልዕሊ ተጋሩ ደቂ ኣንስትዮ ፆታዊ ዓመፅ ተፈፂሙ ብምባል ከም ኣልጀዚራ ዝኣመሰላ ማዕከናት ዜና ኣጋዊሐኖ እየን እንተኾነ ነቲ ሓቂ ከም ብርሃን ዝኹላ ኣጋጣሚ ተፈጢሩሎ ሞናሊዛ ኣብርሃ ዝተባህለት ኣብ ግዜ ኩናት ትግራይ ጓል 18 ዓመት ዝነበረት ምስ ኣልጀዚራ ናይ ፍጻመ ዜና ተሰሪሕላ ነይሩ እዩ እታ ማዕከን ዜና ሰራዊት ኤርትራ ኣብ ልዕሊ እዛ መንእሰይ ፆታዊ ዓመፅ ፈፂሙ ዝብል ሓበሬታ ዘርጊሓ ነይራ እንተኾነ ንሳ ሰራዊት ኤርትራ ይትረፍክዕ ምፅዋስ ብግልባጡ ሕክምናዊ ሓገዝ ክትረኽበሉ ናብ እትኽእል ቦታ ከም ዘብፅሕዋ እያ ትገልጽ እዛ ሓንቲ ኢዳ ዝተቆርፀትን ገለ ናይ ምርኣይ ፀገማትን ኣጓኒፍዋ ዘሎ መንእሰይ ሰራዊት ኤርትራ ካብ ዝተሃርመትሉ ቦታ ኣልዒሎም ሓገዝ ዝገበሩላ ብዝግባያ ትዝክሮም ሞናሊዛ ኣብዚ ግዜ እዚ ናብ ሜልቦርን ብምኻድ ሕጂ እንታይ እዮም ዝብሉ እዛ ሰብ እዚኣ ብዙሕ ሰብ እውን ርየ የቕረታ ሓቲታ ገለ ሓቂ ኣብ መወዳእታ ወፂኣ ኢሉ ዝተሓጎሰ ሰብ ኣሎ ላኪን ደዝን ማተር የቕረታ ምሕተታ ሓቂ ኣብ መወዳእታ ምውፅኡ ፀገም እየ ወላ ሓንቲ ውፅኢት ዘምፅእ ይኮነን ቢካዝ ንኣጀንዳ እያ ሰሪሓቶ እታ ኣጀንዳ ድማ ሰሪሑ ኣብ ልዕሊ ኤርትራ ገዳውሪዶምሉ ማለት እዩ የስ ከምዚ ኢሉ ዲባንክ ክኸውን ከሎ ሓቂ ክወፅእ ከሎ ከምዚ ሕጂ ብጣዕሚ ፅቡቕቲ ገለ መለገለ ድፉዕ ዝኾነ ገለ ከምዚ ፅቡቕ ነገር ጌርና ኢና ንሪኦ ናው this is actually evil
دم كاي دفع الكان إذا حق كم زحكيو تجاجي كومي اللي خبلو خلو it's a joke تجاجي خاجر كاتيلكا تجاجي أمنتها خاطشرفت خل ترجمنا لهم أجندة ينيرو بتا أجندة غيرها ما بلا إرترا قدا خمس قصلن عصوان كبان خمس قصلن غيرها ስለዚህ ነተአጀንዳ ሙሉ ሰርሒዩ ቡጌራ አውስትራሊያ ኸይዳ ይغረታን ህዝብ ሰራዊት ከምዚ ዓይነት ይغረታ ክትብል ትኽእል ያሳ ተሓክሙ ጽውን ጽቡቕ ግን ንከምዚ ዓይነት ተነሳሲ የብልናን እዚኣቶም እቶም ሓደገኛታት እዮም ድሕሪ ሕጂ እውን ኣጀንዳ ክመጽ እዩ ምክንያቱ ትማሊ ኣብ ንህዝቢ ኤርትራ ዝፈርድ ዝነበረ ነዛ ቪድዮ መን ገይርዋና ኣይፈልጥን እዚ መልሓስ እዚ ብዙሓት ካብዚኣቶም ኣብ ልዕሊ ኤርትራ ዝኾነ ይኹን ፕሩቭ ናይዚያ ጓል ወሲዶም ከም ኣጀንዳ ገይሮም መንግስቲ ሰራዊት ኤርትራ ጨካን ኣረሜን ኢዳ ቀቲልዋ ከምዚ ገይርዋ ይብሉ ነይሮም ዝኾነ ይኹን ዝተረጋገፀ ሓበሬታ ግን የለን ስለዚ እንታይ እዩ ብሕጂ እውን ኩናት ድዩ ከጋጥም ሕማቕ ድዩ ከጋጥም ተጠንቀቑ ከምዚ ዓይነት ዘረባ ደጊሙ ክመጽ እዩ ህዝቢ ኤርትራ ድማ ክነቅሓሉ ዘለዎ እዩ ምናልባት ንእሽተይ ጩራ ናይ ተስፋ ይረአ ኣሎ ግን ንግዚኡ ካ ክኸውን ይኽእል እዩ አጋጣሚ እቶም ዝበዝሑ ተጋሩ ከመስግኖም ዝደሊ እንታይ እዩ መርገፂኦም ኣነፂሮም እዮም ኣብ ፖለቲካና ይትወኩም እዩ ኢትኩም ሰሓቢ ኢሎም ነ ሰንሕና ከዓ ንሳ ኢና ንብል ዘለና ንሕና እዚ ምስ ትግራይ ማዕረ ዝኾነ ፖለቲካ የብልናን ብሕውነት ብታሪካዊ መፃፃ እዚ ካሊእ ብፖለቲካ ግን ንሶም ኢትዮጵያውያንም ናቶም ፖለቲካ እዩ ዘለዎ ከመይ እዮም ዝገብርዋ ካባና ንላዕሊ ንሶም ፈልጡ ንሕና ንኤርትራ ከመይ ንገብረ ከዓ ንሕና ንፈልጥ ልዕለና ንኤርትራ ከም ዝግበርዋ ይትግበርዋ ክብለና ወይ ዘለዋ نحن بوليتيكانا خمي جيرنا مسمن حبيرنا مسمن الله جيرنا نسرح ناتنا قداي طري وش تاو قداينا سوخ المرز أنت كابتم تجارو اللي انتهي لكم لم تم تجارو اللي يبلولنا كابت بوليتيكا يمز بلوخم زلو تجارو كابانا اللي تعالى يولنا يميلونكم سمعة مسينام دامبر أبزي بوليتيكا هاي كاتدخلوا وتصيد كم زي بلو نري لنا أب قدمينا مالتي عبت مرتد ما يحج خلنا بيجوزهم قديم أبي عودي كمت انتهي كون حج خان رينا خدوا رخلو كأجبوت بس مرتبار كمان كتتحزن لوا عندهم كويا تجميرو رخلو كأجبوت بس مرتبار خد قرط لوا تود عديهم بتميت كودو لوا كان أجبوت بس مرمع صوتري بك بفلاي بتقرأ شنخ كويا تفتروا أمانني سراويتنا بركلو لمن خمسة صوت أنا 100 تماما إذا رهاتي مع كورم دارات سوز خدو جاتهم سراويتنا كونس نتقرأ كمان زعتوسي سهلا شعبي أيوم بركلو anyway the propaganda نابتالي معزنات لزخي زلو نابتنا يمكنات propaganda كناتين دلني ناقن بحفشة أنتي ريبورت كبكمية نابتي نابير تراغس ناس لزاتنا أبي أحمد حصوتنا وتمعالتها وندي زلو لأن كان دما بحرشان نفسنا قينا عالم كنهبينا إلو كفكر كنيو دا إيكونوميست بهالمتهد جن حصوت زرباخات ناب حصوت زخدي بمبعل رقي حمو مغنياتو إذا أرتكر يقمع لهم كل قطرتها زبا أبي أحمد حصوت مخانو تراي نمجهد دا يكونه هذا ريبورت وزينيرو أب علمنا زيادة نايت ميت تقل عنا زلون هجرات استاذ government health spending نايت عنا باسوري نايت عنا تراي نايت عنا USAID حاجز أو بمبالو شجر كجات ممزغل US Health Aid as percentage of government health spending منجس أمريكا بمنجد USAID زوج نبرة حاجز أكل نايت عنهم بمقبار إيرترا تغلى كم أمريكا حاجز كم زي تركبيو تي تسلم تري وزن لهم صوماليا دبوب السودان ملو بملو منستر تاع نايت عنا قربناهم ل 100% كاب USAIد ما تزن برا لازم أب أوغندا كم ما أب دبوب السودان أب صوماليا عبنايت عنا تقام كجاتهم كم زغلي زنقر زلو دعيو تقيح زلو أمونجو 500% إثيوبيا كاب إسراك ساب 5% يبلو فرد نايت عنا أي أب عنا ناتهم إنفست قبرو وزن برو USAID زبام نيرو سلازي أب إثيوبيا عبنايت عنا تقام كجاتهم كم زغل أب صوماليا كمو أب دبوب السودان كلنا زيني وينش أفعل زبالة نبرة هجرات حرقة هجات من كم زغل زتن بحبريتا وتشيلو لذي أبي أحمد إتاز جبرا مناورة كلها نبحث صوت زخدت مخانا نخبر هالكم إليه زانا إيكونوميست بفلاي بيلا جري هاريماتو مخنياتو كان معجوني بالواني رميم اتزبلو زلو كاب حسود استفبر خم مخانو مبر حق أن زلو أكايدا كم زي بلو أتبوك يرمينا جرواني رميم كم دري زلنا أبي أحمد حدا ناي مانيبيليشن ناي حسوتنا ناي مثلالن كله تبروجكت زبلو زلو ندحري سكروتينايز حدا جبت كرر جميرو نبحثوا الزبالة زربا مخانو يزنقر زلو سلازي بمقبلنا بسناخيل لنا خالوت اكسبورت نقبرن حقزنا على زبل زنبرا زربا فخران تهديد كم زغوني درو ترقاقي سلا مالتيو
ኣፕሮፖ ብዛዕባ ናይ መግቢ ክንዛረብ ከለና ድማ ለንቀነ ካብ ኤርትራ ዝወፀ ስእሊ እያ ጊድዮን ኣውፂዋ ዝነበረ እቲ ፍሩታ ናይ ኤርትራ ክትሪእዎ ከለኹም ክንደይ ግዜ ተዛሪበሉ እየ ናይ ኤርትራ ፍሩታ absolutely organic ዝኾነ መግቢ ኢና ንዛረብ ዘለና ሙሉእ ብሙሉእ ኦርጋኒክ ዝኾነ መግቢ ዘመናዊ ድኹዑ ዘይጥቀሙ ዘመናዊ ድኹዑ ማለት ክንደይ ኬሚካላት ዝኣትዎን ሓደገኛነት ናቱ ድማ ብመልክዕ ክቅፅል ዝኽእል ምዃኑ እዩ ዝንገር ዘሎ ስለዚ ካብ ኦርጋኒክ ድኹዑ ዝወፀ መግቢ ክትርኢ ከለኻ ኤርትራ ኣብ መወዳእታ ናይ ኦርጋኒክ ሆሊዴይ ዴስቲኔሽን ክትከውን ምዃና ነጊረኩም ነይረ ቅድሚ ሕጂ ሓሳብ ሂበ ነይረ ኤርትራ unspoiled ዘይተበከለ ናይ ቫኬሽን ቦታ ይከውን ንመጻኢ ማያ ዘይተበከለ መሬታ ዘይተበከለ ሕርሻኣ ዘይተበከለ ካልእ ዓይነት ኬሚካላት ነተዓዲ ዘየባላሸዎ ንጹህ ሕብረተሰብ by the way ኢንተርነት ዘይብልካ እውን ንባዕሉ ሽያጥ ኣብ ስዊስ ቦታታት ኣለዉ ኢንተርነት ዘይርከቦ ክቡር ሆቴላት ደይመደይሎም ኩሉ ኮኔክሽንስ ቆሪፆሞ ስለምንታይ ሰብ completely disconnected ንክኸውን ተደልዩ ናብኡ ዝኸይድ ስለዚ ወላ እቲ ኢንተርነት ዘይምህላው ንባዕሉ ማርኬት ክገብረ ትኽእል ኢኻ ካብ ኢንተርነትን ሓሸውየን ወፂኻ ናፃ ኦርጋኒክ ዝኾነ ዓለም ክትነብር ተደሊኻ ኤርትራ ምፃእ ዝብል ካምፔይን ተገበረ ነይሩ ስለምንታይ ኢንተርነት የብልና እንተኢልካ ኢንተርነት ዘይደሊ ሰብ መሊ እዩ ንሓደ ሰሙንዲ ንክልተ ሰሙንዲ ንወርሒ ካብ ኢንተርነትን ካብ ኩሉ ዓይነት ኮሚኒኬሽንን ተኣልዩ ምስ ሰብ እናተዛረበ እናስሓቐን ቀኒዩ ኦርጋኒክ መግቢ በሊዑ ክመፅእ ዝደሊ መልዩ ሰብ መልዩ እዚኣ ከመይ ጌርና ኮሚኒኬት ገብራ ኣብቲ ቱሪዝም ናትና ብዘለካ ፀጋታት ከመይ ጌርካ ትንቀሳቐስ ኣመና ኣገዳሲ ነጥቢ ይከውን ኤርትራ ድማ ኣብዚ ዝያዳ ኣተኩሮ ሂባ ክትከይድ ተስፋ ገብር ፅነይ ኢላ ክምለሳ እያ ዛርእሲ እዚኣ ኢፒ ኤርትራን ፕሬስ ዝብል ካልእ ድማ ተሰነይ ባረንቱ ከርከበት ቱ ረሲቭ ኮምፕሊት ኤሌክትሪሲቲ ኣክሰስ ይብል ኣሎ ይግበሮ ተሰነይን ባረንቱን ከምኡ ድማ ከርከበት በዚ ናይ ሶላር ኤነርጂ ማይ ድማ ሳውዘርን ሪጅን ኤርትራ እዚ እጂ ናይ ማይ ድማ ኣብ ማይ ድማ ዘሎ እዩ ተሰነይ ባረንቱ ወይን ከርከበት ኢንጋሽ ባርካ region to get full electric said Eritrea's national development minister Dr. Georgis Taklemikael ማለት እዩ ዶክተር ጊዮርጊስ ተክለሚካኤል ከም ዝበሎ እዚአን ከተማታት እዚኣተን ኤሌክትሪክ ረኽባ ምዃነን ይነግራሉ the project aims to enhance energy access using a solar mini grid system for more than 235,000 Eritreans እዚ ናይ ብሓቂ ተስፋ ከብ ዝኽእል እዩ ብፍላይ በዚ መንገዲ ሶላር ዘሎ ሲስተም ናትና እናሓየለ እንድሕር ኸይዱ እቲ ከተማታት ናይ ኣስመራ ድሮ ቮይስ ኦፍ ኣሜሪካ መስኪሮምልና ናይ ኤሌክትሪክ ሕቶ ናይ ኣስመራ ዝተፈትሐ ጉዳይን ዝተወደአ ጉዳይ ምዃኑን ነጊሮምና ነይሮም እጂ ድማ እተን ካልኦት ከተማታት ባረንቱ ድዩ ተሰነይ ድዩ ተሰነይ ብፍላይ ብጣዕሚ ወደባዊ ከተማይ ብመሬት ማለት እዩ ጉዳይ ናይ ሱዳን ተሪኻዮ ኣገዳሲ ከተማይ ተሰነይ እዚ ኩሉ ሕርሻ ንገብሮ ዘለና ድማ ዕዳጋ ሱዳን ኣገዳሲ ዕዳጋ ስለ ዝኾነ ኣብ ንግዲ ንኒው ንተሰነይ ንስዑድያን ንቻይና እንደይኮነስ ኣብ ከባቢኻ ክትጥምት ክትክእል ኣለካ ስለዚ እዚ እውን ኣገዳሲ ምዕባለ ክኸውን ይኽእል ካልኦት ከተማታት ከም በዓል ከረን ኣፍዓበት መንደፈራ ደቀ ማሕረይ ካልኦት ከተማታት ኩሉ ናይ ኤርትራ እውን ከምኡ ክረኽባ ኣውርደት ኣሎ ጋሽ ባርካ እውን እዚኣቶም እውን እቲ ናይ ኤሌክትሪክ ቀረብ ክበፅሐን ተስፋ ንገብር ማለት እዩ ኣብዚ እናቐፀልና ከለና እዚኣ እናራኹም መስምዑ ንእሽተይ መስምዑ ኣብዚ ጋጥማት ፀንሐን ልምዓት ዝኸልፍ ተፃብኦታት እናበድህት ክትከዶ ፀንሐት ጉዕዞ ናብ ምዕራፍ ንምብፅሑ ተሪፍዋ ዘሎ ርሕቀት ሓፂር እዩ ልምዓት ንበይኑ ተነፂሉ ክዕወዝ ዝከኣል መስራሕ ኣይኮነን ነቲ ስርዓት ዘይፀንሖ ስርዓት ከተትሕዞ ምንጭታት ማይን ማልን ከተውሕስ ምኽኣል ነቲ ናይ ልምዓት መስርሕ ዘተግብር ዝስልጥን ዓቕሚ ሰብ ክህልወካ ምኽኣል ዝኣመሰሉ ሕቶታት ከይመለስካ ናብ ልምዓት ምንቃል ዘላቒ ፍታሕ የምፅን እዩ ማይ እቲ ወሳኒ ብምዃኑ መንግስቲ ብቐዳምነት ሰሪዕዎ ማይ ንምዕቃብ ኣበርቲዑ ክቃለስ ፀኒሑ እዚ ፃዕሪ ሳላ ዝሰለጠ ድማ ሎሚ ኣብዛ ሃገር ልዕሊ 700 ሕጂ ከም ንሪኦ ዘለና ኣብ ኤርትራ ናይ ቫኬሽን መድረኽ ወይ እውን እቲ ንሪኦ ዘለና ስልታት ናይ ብሓቂ ኤርትራ ናይ ሚኒስትሪ ቱሪዝም ናይ ኤክስ ይኹን ናይ ኢንስታግራም ፔጅ ክህልዋ ይግባእ እዚኣ ቅድሚ ሕጂ እውን ኢለያ ነይረ ኤርትራ ክደፍኣሉ ኣለዋ ናይ ኤርትራውያን ንምስሓብ ናይ ደገ ናይ ፀዓዱ ገለመለ ግደፎም ኤርትራውያን ንምስሓብ ኣድቨርታይዝመንት ክግበር ክኽእል ኣለዎ እዚ ከዓ ዋላተን ኤምባሲታት ናይ ኤርትራ ኣብቲ ፔጅ ናተን እዚ ናይ ኤርትራ ፅቡቕ ነገራት ቀፃሊ ፖስት ክገብሮ ኣለዎም ኩሉ ግዜ ፖለቲካዊ ጥራይ ኣይኮንካ ክትገብር ዘለካ ፅቡቕ ናይቲ ሃገር ፕሮሞት ክትገብሮ ኣለካ ኣብ ኤክስ ተዘራሪብና ነርና ተማሊልናኩም ቅድሚ ሕጂ እውን ብተደጋጋሚ ሓቢረ ናይ ኤርትራ ፀገም እቲ ቀንዲ ፀገም ዝኸውን ዘሎ ዝበሃል
ብዛዕባ ኤርትራ ሕማቅ ስለዚ ጻሓፍ ጥራይ ኣይኮነና ብኢንተርነት ብዛዕባ ኤርትራ ጽቡቕ ከምቲ ዝድለ ስለዚ ይስራሓሉ ዘሎ እዩ ስለዚ እቲ ብእንግሊሽ ክጽሕፍ ዝኽእል ኣርቲክልስ ክጽሕፍ ዝኽእል ዋላ ኣርቲፊሻል ኢንተሊጀንስ ተጠቒምኩም ጽሒፍኩም ዝተፈላለዩ ትሕዝቶታት ብፍላይ ብጽሑፍ ፖስት ክኸውን ዝኽእል ካብቲ ብጽሑፍን ብቪድዮን ዝግበር ዘሎ ብእንግሊሽ ተኮይኑ ብፍላይ እቲ AI ዝበሃል ዘሎ ቴክኖሎጂ ንዑ መዝሒቁ ስለ ዝወስድ ዘሎ ብዙሕ ሓበሬታ ኣብ ኤክስዩ ኣብ ካልኦት ፕላትፎርምታት ክወርድ ክኽእል ኣለዎ እዚ ስእሊ እዚ ምስ ረኣኹ ኣነ ካብ ኣመናየ ተሓጒሰ ካብዚ ዝበለፅ ቬኬሽን እንታይ ኣሎ ኣሚን መሳዋ ኩልና ይኮና ንፈልጦ ኣብ ደገ ዘለና ህዝቢ ከም ኤርትራዊ ከም ጆርጆ ዝኣመሰለ ብዙሕ ሰብ ኣለ ኣነ መስኮትኩ እኳ ዘይተኣደነ ስእልታትን ቪድዮን እንዲኻ ከምፅእ ግን ክሳብ እሱ ዝኸውን ግን ነዚ ነገራት እዚ ሚኒስትር ቱሪዝም ናይ ኤርትራ ፍሉይ ካሜራማን ገይሩ ናይ ብሓቂ ክስራሓሉ ዘሎ ጉዳይ ኣብ ኢድና ዘሎ ኢና ሎው ሃንጊንግ ፍሩት ዝብሎ እዚ ኣብ ጥቃና ዘሎ ፀጋ ኢና ንዛረብ ዘለና ንኒው ኬትካ ደኺምካ ተምፅኦ ፀጋ ኣይኮነን ኣብ ኢድና ዘሎ ፀጋ እዚ ድማ እንጌራ ክኸውን ይኽእል እዩ ኣታዊ ክኸውን ይኽእል ነቲ ቁጠባ ዝበለፀ ክኸውን ዝኽእል እዚ መንእሰይ ናይ ኤርትራ ከምዚ ኢሉ ኣብ ሃገሩ ክኸይድ ከሎ ኣብ ውሽጢ ሃገር ዘሎ ጥራይ ዘይኮነ ኣብ ደገ ዘሎ መንእሰይ ድማ እንተተወሲኽዎ ቁጠባ ናይ ኤርትራ ፍሕፍሕ ክብል እዩ ውፅኢት ናቱ ድማ ኩሉ እቲ ቀረባት ትጎዲሉ ዘሎ ንብሎ ዘለና ክትካእ ክንሪኦ ኢና ምክንያቱ ዕዳጋ ሰብ እንተመፅኡ እቲ ዕዳጋ ክትስተኻኸል ፀቕጢ ኢኻ ትገብረሉ እቲ ፀቕጢ ድማ ነቲ ዕዳጋ ነቲ ኩሉ ነገራት ከም ዝስተኻኸል እዩ ዝገብሮ ስለዚ ሓደራኹም ኤርትራ ዘለኹም ቻነላት ኩልኻትኩም ቶም ቻነላት ኣይ ቻለንጅ እዩ ዝበለፀ ትሕዝቶ ከተምፅኡልና ከም መወዳእታ ድማ ኣብ ኤክስ ኬትኩም ፕሊዝ ንዓይ ንሓወልቲ ንካልኦት ኤርትራውያን ቅዱሳት ፀሓፉ ፈሎው ግበሩና ደግፉ ኣብዚ እውን ላይክ ግበሩ ሰፖርት ግበሩ ነቲ ንሕና ንገብሮ ዘለና ሓግዙ እናበልኩ ናይ ሎማ ርሳብ ዝኽውድየ ኣብ ካልእ ስራሕ ክሳብ ንራኸብ ድሓንኩ ንብለኩም ብዝያደ ርፍቕ ገጥፈኩም እየ